Thank you. ኣይትደውል በጃኹም፣ እቶም ትድውሉ ዘለኹም፣ ፕሊስ፣ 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 ኣይትደውሉ፣ ፕሊስ። ፕሊስ፣ ኣይትደውሉ፣ ፕሊስ። ኣታ ዘይትምሕሩና፣ ኣታ እንታይ ኢና ጌርናኩም? ፕሊስ፣ ኣይትደውሉ በጃኹም። ኣታ እንታይ ኢና ጌርናካ ኣታ ስምኦን? ስምኦን። እንታይ ገለ ሓጢኣት እዩ። ሄሎ። ሄሎ። ሄሎ፣ መርሓባ ስምኦን። ኣነ ሳይሞን እበሃል። ሕራይ ሳይሞን። ኣብ እስራኤል እየ ዘለኹ ሄኖክ። ጽቡቕ። ሕጂ ንዓኻን ንወዲ ጎመጅ ማለት ሕጂ ሓደ ነገር እሶም ኣብቲ ኣክት ይጥቀሙልና ስለ ዘለዉ ንሕና ኢንቦክስ ጥራይ ዝድልየና ኣብ እስራኤል ዘለና። እንታይ ኢለ ድየ እሞ ኣነ ብዛዕባ ስርያድ ሕጂ? ኣትካኒ ሕጂ እንታይ ክሕግዘካ ስለ ዝበለኹ ጥራይ። ኦኬ። እንታይ ንሕና ንስኻ ትከታተል ኣለኻ። ንሕና በዓልና ኣሕሊፍና ኢና ፅቡቅ። ድሕሪ በዓልና ምሕላፉ ዓቕሊ ፅበት ዘጋጥም ዘሎ ከዓ ንሕና ኢንቦክስ ጌርና ናህና ኣለና ኮዳት። ብኤምባስና ጌርና ክንኣልዮ ዝግባኣና ዕቃበታት ኣብ ህይወትና ኢና ንገብር ዝግባእ። ሕጂ ላይፍ ምእታው ማለት እቲ ሶም ዝጥቀምሉ ዘለዉ ምጥቃዕ ማለት እዩ። ብኦም ንጥቃዕ ኣለና እና ንሕና ዕቃበታትና ወይ ኣብ ድሕነት መንነትና ክንገብሮ ዝግባኣና ላይፍ ኣየድልን። ሕጂ ኣይትሓዘለይ፣ ኣነ ደፊረ ክዛረበካ። ብዛዕባ ምንታይ ኢኻ ሕጂ እቲ ላይፍ ዘድልን ዘየድልን ትብሎ ዘለኻ? ኣየናይ እቲ ላይፍ? እቲ ዘሎ ህሉው ኩነታት። ብዛዕባ ምግላፅ ኣየድልን እዩ ነቲ ህሉው ኩነታት ዲኻ ትብል ዘለኻ? ኣብዛ ሰዓት እዚኣ ንሕና ፈቲሕና ሪዛልት ክንበኩም ጥራይ ዝግባኣና። ሕራይ ሓቢቢ፣ ኣነ እውን ኣብኡ ኣይኮንኩን፣ ኣርእስተይ ደይረኣኻዮ ኮንካ እምበር ካሊእ ደሎ ኣርእስተይ። እወ፣ ከም ሓሳብ እዩ። ኣነ ዋላ ሰሙን ኣቴንሽን ኣባኻ ክገብሩ ዘይኮነ፣ ኣብቲ ውሽጣዊ ርክብና ከም ኣይተሓዘለይ ግን። ኖ፣ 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 ጸገም የለን ሓቢቢ፣ ስለ ዘይተረዳእኒ እየ ሓቲተካ። እወ፣ እሞ ሕጂ ኣብ ርእሲ ሓገዝካ እዩ። እቲ ናትካ ዓቃበታት ኣብ ሰፈሩሉ። ታንክ ዩ፣ ታንክ ዩ ሓቢቢ፣ ታንክ ዩ፣ ታንክ ዩ። ንስኻን ወዲ ጎመድን ኣብዚ እዋን እዚ ንዓና ላይፍ ኣየድልየናን። ወዲ ጎመድ ኣብዚ ዓዲ እዩ ዘሎ፣ ንዑ ክረኽቦ እየ። ንዓኻ ግን ኣብ ማዕዶ ከለኻ እቲ ናትካ ስነ ሓሳብ ጽቡቕ እዩ። እዋ፣ ኣብዛ ሕጂ ግን ቦታ የለን። ኦኬ፣ ታንክ ዩ ሓቢቢ፣ ታንክ ዩ። ኦኬ፣ ኪፕ ኢት ኣፕ። ኦኬ። ኮይና። ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ባድመስ ኮይና። ሰናያት ኮይና። ሰናያት ኮይና። ባድመስ ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ኣብሓት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ኣብ ጣውላ ኮይና። ሰናያት ኮይና። ኣብ ጣውላ ኮይና። ሰናያት ኮይና። ኣብ ጣውላ ኮይና። ሰናያት ኮይና። ሰናያት ኮይና። ሰናያት ኮይና። ኣብ ኮይና። ሕራይ መርሓባ፣ ሰላም ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት። ብመጀመርያ ንመላእ ህዝቢ ኤርትራን ንሓይልታት ምክልኻሉን ንመላእ ህዝብን መንግስትን ኤሪትራ ዮሃና ዮሃና ዮሃና። እንቋዕ ናብዚ ናይ ሓጎስን ናይ ፍረጻማ ምረትን ቅንጅሕትን መስዋእትን ንሓቂ ክትብል እውን ለይትን ቀትርን ዝተጸረፍካ ውድብን ህዝብን መንግስትን ኤርትራ፣ እንቋዕ ናብ ሓቂ፣ እንቋዕ ናብ ሰፈር ጀጋኑ፣ እንቋዕ ናብቲ ጀጋኑና ዝወደቕናሉ ናትና ምዃና ዓለም ኣብ ሓሶት ጸኒሓ፣ እቲ ሓቂ ተጋሂዱ ኸኣ ናትካ ኮይኑ እንቋዕ በሉ። ከምዚ ወዲ ሻውል ክብሎ ዝጸንሐ ዘልናያስ ኮይና። ዓለም ብቕልጽም ምህዳድ የለን። ኣብ ብዝሒ ትኣምን፣ ኣብ ኣጽዋር ትኣምን እንተላ ዓለም ሃላይ እያ፣ ዓሽያ ቁም ነገር የብላን። ህዝብን መንግስትን ኤርትራ የስግድ እምበር ሰጊዱ ኣይፈልጥን ካብ ዝፍጠር። ህዝቢ ኤርትራ የስግድ እምበር ሕጂ እውን ኣይሰግድን። መንግስቲ ኤርትራ እውን ምእንቲ ሓቅን የስግድ እምበር ኣይሰግድን። ሓቂ ሓቂ እያ፣ ሓቂ መራር እያ፣ መራር ንግዚኡ ክትከውን ግን ፍሪኣ ምቁር እዩ። ነዚ ኩሉ ኣደዳ ሓሶት ወይ ከዓ ናብዚ ኣውዲቖምና ዘለዉ እውን እዚ ሓቂ ስለ ዝጸልኡ እዮም። ህዝቢ ኤርትራ እንታይ ትደሊ እንተኢልኩሞ ሰላም እደሊ። ህዝቢ ኤርትራ እንታይ ዝዘርእ እንተኢልኩሞ ሰላም እደሊ። ህዝቢ ኤርትራ ምስ ማንም ዝኾነ ጎረቤት ክበኣስን ምስ ማንም ሓደ ሓደ ኤርትራዊ ጥብ ዝብል ደም ክኸፍል ዘይደሊ ህዝብን መንግስትን እዩ። ምእንቲ መሬቱ ግን ኣእላፋት ዝኸፈለ፣ እቲ ዝኸበረ ህይወት ዝኸፈለን ዝኸፍል ዘሎን እዩ። ኣብ ዘይናቱ ኣይህውትት፣ ኣብ ናቱ ከዓ ኣሕሊፉ ኣይህብ። ሳላ መን እዩ ግን እዚ ኩሉ ዓወት? ሳላ እዚ ሓያል ጽኑዕ ህዝቢ፣ ሳላ እዚ ሓያል ጽኑዕ መንግስቲ። ዓለም እንታይ እያ ዘይትረኽቦ ናይ ኤርትራ እንድሕርኩማ፣ ሓይልናን ጽንዓትናን ውዳቤታትናን ኣይትረኽቦን ዓለም። ኩሉ ግዜ ዓለም በጽዋር ሓሊፋትና፣ ብፖላሶ ሓሊፋትና፣ ብሓያል ስነ ኣእምራዊ ኣቃውማ ግን ንዓናን ህዝቢ ኤርትራን ንመንግስቲ ኤርትራን ክትሓልፍ ዓለም ኣይትረኽቦን እያ። ምኽንያቱ ሓያል ስነ ኣእምራዊ ኣቃውማ ብቴክኖሎጂ ዘይብረዝ፣ ብቴክኖሎጂ ሃከር ዘይግበር እዩ። ህዝቢ ኤርትራ፣ መንግስቲ ኤርትራ እዚ ናይ ዓለም ቴክኖሎጂ ኣይኣምነሉን እዩ። ቴክኖሎጂ ናይ ሓንጎል እዩ ዝኣምን። ዓለም ብቴክኖሎጂ ማዕቢልና ኢሎም ሰማይ ጠቀስ ፓላሶ ክሰርሑ ከለዉ፣ ኣብ ሙሉእ ህዝቢ ኤርትራ ግን ሓያል ቴክኖሎጂ ዘስረፀ ውድብ ኣለና፣ ውድብ ህዝባዊ ግንባር ይበሃል። ስለዚ ውድብ ህዝባዊ ግንባር የስግድ እምበር ኣይሰግድን ንብል፣ ብተግባር እምበር ብሓሶትን ብጃህራን ኣይኮናን። እዛ መደብና መደብ ደቂ ሓደ ልቢ ድሕሪ ቁሩብ ኣብ ገምሃሎ ከይዳ ክተበስረኩም ምዃና ተዛሪባ ነይራ እያ። መዓስ ብዘየገድስ ኣብ ገምሃሎ ከይዳ፣ ኣብ ግንባር ባድመ ከይዳ ላይፍ ከየመሓላለፈት ግን መደባ ከም ዘይተቋርፅ እውን ብወግዒ ሓቢራትኩም እያ። መዓስ ግን ብዘየገድስ እያ ትብል ነይራ። ዕለትን ሰዓትን ግን ከልቢ ግዜ ከይፀብፀብካዮ እዩ ዝመፅእ፣ ሓቅኻ ርኢኹም ኢኹም ህሩግ። ስለዚ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ኸዓ ነዚ ኩሉ ፃዕርን መከራን ሕሊፉ ህዝብን መንግስትን ኤሪትራ፣ ብፍላይ እቶም ዓበይቲ ኣቦታትና ምረትን ቅንጅሕትን ሕሊፎም ስጋዕ ሕጂ ዝሕልፉ ዘለዉ፣ ነታ ዝደለይዋ፣ ነታ ሓቂ ከይረኣይዋ ኣይተሰውኡ። እቶም ዝተሰውኡ ሰማእታትና ኸዓ በዛ ኣጋጣሚ ወርሒ እዚኣ ክብርን ሞሳን ሞጎስን ሓበንን ዝሰማዓዮም ንብል። ሓንቲ ደም ንጣብጥብ ዝበለታ መሬት ኤሪትራ ሓደ ስውእ ዝነጠባ፣ ዝኾነ ይኹን ባዕዲ ክረግፃ ስትረፍ ኣማዓዲ ክሪኣ እውን ብሕጊ ህዝባዊ ግንባር ህዝቢ ኤርትራን ኣይፍቀዶን እዩ። ሰማእታትና ዓያሹ ተሰዊኦም ሞይቶም እዩ ዝመስሎም። ኩላኹም ስድራ ሰማእታት ሕጂ ኣብ ግዜ ሰማእታት ንብል ኢና ኩላህና፣ ኩላህና ህዝቢ ኤርትራ። ሰማእታትና ግን ወላ ሓደ ዝመተ ስውእ የብልናን። እቲ ዝገርመኩም ብትንፋሶም ነስተንፍስ፣ ብህይወቶም ንነብር ከም ዘለና ንዝፈልጥ ኤሪትራዊ ሓደ ስውእ ምውት የብልናን ንሕና። እሶም እንተዘይስውኡ፣ እሶም እንተዘይሓልፉልና፣ ኣነን ንስኹምን ኣብዛ ዓለም ክነተንፍስ ኣይምኸኣልናን። ብትንፋሶም ነስተንፍስ፣ ብህይወቶም ከኣ ንነብር። ስለዚ ሰማእታትና ንዓሻ ሞይቶም ይብሉ ኸውን፣ ስውእ ኤርትራ ግን ሞይቱ ኣይፈልጥን። ንስውእ ዝኸሓደ ግን ምዉት እዩ። ዋላ 40 ዓመት ትጋደል፣ ዋላ ደብሪ ከይዱ ቆቢዕ ይስቀል፣ ንስውእ ዝኸሓደ ግን ምዉት እዩ። ከይንመውት ከኣ ኢና ለይትን ቀትርን ክንጉስጉስ፣ ለይትን ቀትርን ንውዕል ንሓድር። ጎስጓስ እንታይ እዩ ዝጠቅም? ሶሻል ሜድያ እንታይ ዝጠቅም? ነናቱ ኣበርክቶ ኣለዎ። ንታሪኽ ዘይፈልጥ ወለዶ ታሪኽ ተፍልጥ፣ ንታሪኹ ዘንጊዑ ኣብ ካልእ ክዝንብል ዝደለኻ ጽናዕ ትባዕ ኢኻ ትብሎ። ከይጸናዕኻ ከይተባዕኻ ናጽነት ኣይመጸን። ናጽነት ንኽትዕቅብ ከኣ ከምዚ ናይ ደቂ ዛግራ ወይ ደቂ ሶማል ፋሕፋሕ ኢልና ከይንጠፍእ፣ ኤርትራዊ ጽናዕ ኣብ ዘለናዮ፣ በብዘለናዮ ንወደብ፣ በብዘለናዮ ሓድነትና ነትርር፣ ብዘለናዮ ከኣ መኸተና ከኣ ጽኑዕ ክኸውን ኣለዎ ንዝብል ሶሻል ሜድያ መልእኽቲ ኣመሓላልፍ እዩ። ኣመሓላሊፉ ከኣ ብዳዓቕሙ ይሰርሕ እዩ ማለት እዩ። እቲ ኣዕናዊ ዝበሃል ከኣ ነቲ ታሪኽና ከምዚ ናይ በዓል በረኸት ደሳለ ዲኹም ትብሎ፣ በረኸት ማስቲካ ዋላ ገለ፣ እሶም ከኣ ንታሪኽና ክህስሱ ብሶሻል ሜድያ እንታይ ገብሩ? ናይ ሓሶት፣ ናይ ስርቂ፣ ናይ ሸፋት ይብሉ። ሽፍታ ኢሉ ዝጸርፍ ንሰማእታትና እሱ እዩ ሞይቱ። ብህይወቱ እንከሎ ሞይቱ ትብሎ። ኩላህና ህዝቢ ኤርትራ ግን ዝመተ ስዉእ የብልና። ስዉኣትና እንተዘይሓልፉ ንሕና ኣይምሃለናን። እንተስ ክንጻረፍ፣ እንተስ ክንነኣኣድ፣ እንተስ ሃገር ክንሃንጽ ኣይምሃለናን። እዞም ዓዶም ፋሕፋሕ ዝበሎም እንታይ ይገብሩ ኣለዉ? ኣለዉ ድዮም? የለውን። ሶማል ኣለዉ ድዮም? የለውን። ንሶማል ዝተሰልዐ ባጀት ክንደይ እዩ? ቢልዮናት ዶላራት። ይረኽብዎ ድዮም ዝተሰልዐ? እወ፣ ነቲ ዓዲ ነቲ ህዝቢ ምስ ኣጽነትዎ ነቲ ዓዲ ሓዝዋ። ሃብቲ ናይ ሶማል ንመን እዮም? ነቶም ባጀት ዝኸፈሉ። ሃብቲ ሊብያ ንመን እዩ? ነቶም ባጀት ዝኸፈሉ። ብወግዒ ተማቒሎም መሪእኹሞም ኢኹም። ኣሜሪካ 15 ካብ ሚእቲ፣ ፈረንሳ 25 ካብ ሚእቲ፣ ጀርመን 15፣ ጣልያን 15። ንሃብቲ ናይ ሊብያ ቀዛፊ ገና ተኸቢቡ ከሎ ተማቒሎሞ እዮም። ስለዚ ሕጂ እቲ ዝወፀ ኣፅዋር እቲ ኩሉ ጠፍአ፣ ሕጂ ይጉሕጉሕዎ ኣለዉ ነብሩ ማለት እዩ። ሕጂ ንሊብያውያን ዘጥፍእዎ ባጀት ስቕ ኢልካ ሓደ ኢንቨስት ትገብር ኢኻ። ኣብ ኤሪትራ ኢንቨስት ዝኾነ ግን ንዓለም ዘሸገራ ምፍታሕ ዝሰኣነትሉ ኣላ። ንኤሪትራዊ ዓለም ኢንቨስት ዝገበረሉ ንዝማንም ሃገር ኣይገበረትን። ንኤሪትራ ንምጽናት ኢንቨስት ተገይሩ እዩ። እዚ ንትምክሕቲ ኢልና ኣይንዛረበሉን ኢና። ህዝብና ፈልጦ፣ መንግስትና ፈልጦ። ንኤሪትራ ንምጽናት ዓለም ዘይተኣደነ ቢልዮናት ዶላራት ከፊላን ትኸፍል ኣላ። ከይንጸንት፣ ኮምፓስና ከይንስሕት፣ ታሪኽና ከይንህስስ፣ መደብና መደብ ደቂ ሓደ ልቢ ኸኣ ካብ ትጅምር ስጋዕ እዚ ሕጂ ትቕጽል ኣላ። ሕጂ እውን ክትቅጽል እያ። ስጋብ ኣብታ ጎቦ ናይ ገምሃሎ ኸይዳ። እዚ መደብና መደብ ደቂ ሓደ ልቢ እዩ። ሎማዓንቲ ካብ ግንባር ባድመ ወይ ተረተር ባድመ ገምሃሎ ኢላ ስጋዕ ተመሓላልፍ ከም ዘይተቋርጾ ቀደም ፈሪማትሉ እያ። ሕጂ እውን ብወግዒ እያ ትፍርመሉ ማለት እዩ። ንምንታይ እያ ትፍርም ዘላ እንተኢልና ግን ኣብቲ ናይ መጀመርያ መሰረታዊ ዕላማታት እንተለዎ ሓደ ሚድያ ኹን ሓደ ናብራ ኹን ሓደ ዝኾነ ስራሕ መሰረታዊ ዕላማታት ክህልወካ ኣለዎ። ዕላማታት ዘይብሉ ንቕሓት የብሉን ማለት እዩ። ምኽንያቱ መጀመሪኡ ኣይፈልጥን እዩ። እዚ ኩሉ ናይ ተቃወምቲ ሚድያታት ዕላማታት ኣይነበሮን። ዕላማታቱ እንተነበሮ እንታይ እዩ? ተፃሪፍካ ህዝቢ ናዕቢ ምውላዕ እሞ እቲ ህዝቢ ከዓ ነንሕድሕዲኡ ክባላዕ። እዚ እቲ ዕላማታት ናቶም። ናትና ኸ ኣይኮነን። ንሕና ኤርትራውያን ኢና፣ ሰብ ታሪኽ ኢና፣ ሰብ ሓያል ዝኾነ ባህሊ ኢና፣ ሰብ ክቡር ዝኾነ ታሪኽ ኢና እንድሕር ኢልና፣ እሶም ከዓ እቶም ሓሰውቲ ይኮኑን እዮም ዝብሉና። ንሕና ግን ከምኡ ኣይኮንናን ኢልና ተማጒትና ኸ በዚ ሶሻል ሚድያ እውን ዝረታዕናሉ ዘመን እዩ ማለት እዩ። ሶሻል ሚድያ ኣይተዓወትናሉን ኢና፣ ረቲዕናሉ ኢና። ብዛ ዓቕምና ኣበርኪትና፣ እዛ ዓቕምና ኸ ኢድን ጓንትን ኮይንና ከይድናስ ኣለናስ ክንህሉ ኸ ኢና ብሕጂ። ስለዚ በዚ ኣጋጣሚ መደብና መደብ ደቂ ሓደ ልቢ ኸኣ በዚ ሎማዓንቲ ተሓጒስናዮ ዘለና ንመላእ ህዝቢ ኤርትራ፣ ብፍላይ ኣብቲ ግንባር ኣለኹልኪ ኢሉ ብግንባሩ ክህረም፣ ብኣፍ ልቡ ጻሕ ክብለላ ኣብ ግንባር ዘሎ ሓይልታት ምክልኻል ኤርትራ እንቋዕ ናብዚ ፍረ ጻማናት ካብ ቃዕካ ንብሎ። ናቱ ምዃኑ ፈልጥ እዩ። ምረትን ቅንጅሕትን ግን ይኸፍል ኣሎ። ብሓይሊ ነቲ ቦታ ምግባጥ ግን ስኢንዎ ከይከውን ኩሉ ሻዕ ንዛረበሉ ኢና። ናቱ ኣርእስቲ ኣለዎ። ህዝባዊ ግንባር መናፍስቲ እዩ። ህዝባዊ ግንባር ብልሂ እዩ። ህዝባዊ ግንባር ዘይናቱ ኣይደሊ፣ ናቱ ኸኣ ሂብኒ ሕሊፉ። ትካቦን ምጽወታን ኢልካ ምስጋድ ምድባር ኣይሰርሕን እዩ ምስ ህዝብን መንግስትን ኤርትራ። ምእንቲ ሓቂ ግን ምረትን ቅንጅሕትን ድሕለፈ ህዝብን ውድብን ኣለና። ስለዚ ንመንግስትናን ህዝብናን ከኣ ዮሃና እንቋዕ ናብዚ ኣብቅዓካ፣ እንቋዕ ከኣ ከምዚ ገይሩ ኣስማዓካ። ብፍላይ እቶም ደበስ ደርመስ ትብሉ ዘለኹም ኣቦታት ኣዴታት ከለኹም እንቋዕ እቲ ደም ሰማእታት ዝሓለፎ ተረተር ባድመ ግንባር ዛላምበሳ እንቋዕ ናትኩም እዩ ኢሎም ኣሚኖም ነቲ ተግባራዊ ክኸውን ግዜኡን ሰዓቱን ምስ ምእኻሉ ክብርን ሞገስን ክስምዓኩም ኣለዎ። ብዝያዳ ነቶም ዓበይቲ፣ እቶም ንኣሽቱ ግን ኣለና ስለ ንብል ነርክበሉ ኢና። ይንዋሕ ይሕጸር፣ እቶም ዓበይቲ ከይረኣዩ ግን ከይረኣይዋ ከይከዱ፣ እዚኣ ዶ እዚኣ ገና ልእላዊ መሬትና ከይተፈረመ ከይከዱ ኢልካ ትሻቕል ኢኻ ከም ሰብ። ከማይ ኣነ ከምኡ እየ፣ ሽቕልቅል ይብል እየ ቆቁርተይ። እንድዒ ሰነፍ ግዲ ኮይነ። እቶም ኣቦታትና ታሪኽ ተሳሪሕሲ፣ እቶም ታሪኽ ዝሰርሑስ ክርእይዎ ኣለዎም ዝብል ኣለና ናተይ። ግን ጅግና ታሪኽ ዝሰርሕ እምበር መብዛሕትኡ ብኤርትራ ብዙሕ ኮፍ ኣይብልን እዩ እሞ፣ ሕጂ ኸኣ ንብምልእኹም መደብና መደብ ደቂ ሓደ ልቢ ካብ ራስ ቄሳር ክሳብ ራስ ድምራ ዮሃና፣ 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 ዮሃና ደልናያስ ኮይና፣ ዮሃና፣ ዮሃና ደልናያስ ኮይና እናበልኩ ገለ ናይ ሓጎስ መልእኽትኹም ክትገልጹ እውን ክበኩም እየ። ደሓራይ መወዳእታ ኸኣ ክንዛረብ ኢና፣ ገለ ገለ ክንብል ኢና። ስለዚ ንሕና መን ኢና? ንሕና ሰብ ታሪኽ። ንሕና መን ኢና? ንሕና ሰብ ጽንዓትን ኒሕን ሓቦን። ንሕና ሰብ መን ኢና? ሰብ ሓቂ። ሓቂ ኣበይ ትርከብ? ኣብ ኤሪትራ። ዋናታታ መን እዮም? ኤሪትራውያን። ሓቂ ንግዚኡ ትቐጥን እምበር ኣይትስበርን እያ ኣብ ልቦታትና። ሓቂ ንግዚኡ መሪር እዩ፣ ፍሪኡ ግን ምቁር እዩ። መሪርዎም፣ መሪርዎም ዓለም ከይፈተው ግን ክቑሕምዎ ተገዲዶም። ኢትዮጵያ ኣይኮነትን ሕጂ ክቕበል እየ ትብል ዘላ፣ ዓለም እያ ክቕበል ትብል ዘላ። ቀደም ኢትዮጵያ እውን ትፈልጦ ነገር የብላን ብዛዕባ እዚ፣ ቀደም ፈሪማትሉ እያ። ስለዚ ክውን ንክኸውን ብሓያል ጻዕርን ኒሕን ንዚ ኩሉ ምረትን ቅንጅሕትን ዘሕለፈ ህዝብን መንግስትን ኤርትራ፣ ብፍላይ ከዓ ሓይልታት ምክልኻል ኤርትራ ዮሃና ንብሎም። ስለዚ ሙዚቃ ከጋብዘኩም እየ። ደሓር ከዓ ሓደ ክልተ ከዓ ናይ ሞጎስ እዩ። ካልእ ሕቶን ርእይቶን የለን፣ ግን ናይ ሞጎስ ከዓ ዮሃና ክትብሉ ክበኩም እየ ዕድል ማለት እዩ። ስለዚ እንታይ ኢና ክንብል እስኪ? እንታይ ደርፊ ከስምዓኩም ትደልዩ? ዝክርዋ ዲኹም እዚኣ? መን ኣሎ ትዝክራ እዚኣ? መን ኣሎ? እስኪ ኢድ የውፅእ። እስኪ ኢድ የውፅእ እስኪ ዳ። ኣታ፣ ኣታ፣ ኣታ። ኣታ እታ ዘይትገድፈና መን ኢኻ? ተስፋይ ዶ ዋላ ኸዓ ተስፋይ ሃብተ? እታ ብሎክ ክገብረኩም እየ፣ ግደፉ። ዘይትገድፉና እቶም ትብሉ ዘለኹም። ሓየት እንዳ ኣማን፣ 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 ኣስካሕካው ኣባይካ። ይታስኖ ኣዜማ፣ ዋትታላ ኣግሓማ። ሓየት እንዳ ዜማ። ሓየት እንዳ ኣማን፣ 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 ኣስካሕካው ኣባይካ። ይታስኖ ኣዜማ፣ ዋትታላ ኣግሓማ። ሓየት እንዳ ዜማ። መሳክብካ ካባቱ ምስል ሓየት ትደረር ሳኪን ተመንበሮት ወስርር። ሓፂኒኮም ኣብ ጠንቀ ወሳትር ኣበሎም ትወደ ክንበር ስምምታ ትልቀት ከክል ኣባያት ኣድማይ ለትበትር። ካልኦት ወዴት ትኣብር ኣሳድር ኣሳድር ኣለብካ ሕላለ። ምዛን ሓየት ብሬካ እብ ሓብረ። ይታስኖ ህጁማ ተታለ። ይታስኖ ህጁማ ተታለ። ሓየት እንተወት ሓይወት ባከል ትዕቅንበል። ሓየት እንተ መንበዲርካ ኣማን፣ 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 ኣጋሕካው ኣባይካ። ይታስኖ ኣዜማ፣ ዋትታላ ኣግሓማ። ሓየት እንተ ዜማ። ሓየት ሮሪብ እንተ ትብር ከደም ምን ያይካ እምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትሰበር ግን ነብረ ሓዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብካ ሕላሌ ምዘና ሓየት ብሬካ እብ ሓብረ ኣከበይ ሰላም ሕሳላ ኣትዋሌ ገቢል ፍራሕ ወልቕ ሰንግዋሬ ሰማ ኣጀል መስታምር መዳይከ ኣልተግሪ። ሓየት እንተ መንበዲርካ ኣማን፣ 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 ኣጋሕካው ኣባይካ። ይታስኖ ኣዜማ፣ ዋትታላ ኣግሓማ። ሓየት እንተ ዜማ። ሓየት እንተ፣ ሓየት እንተ፣ ሓየት እንተ ዓውዲካ ትገብር። ከማ ከማ እማንዋይ ካረፈዩ ደሻባይ ወጥባይ በጠት መንዳላይ ከማ ከማ። እማንዋይ ካረፈዩ ደሻባይ እማንዋይ ካረፈዩ ደሻባይ። ሕራይ። ሕጂ ኸ ከመይ ክውልዓልኩም መስለኩም? ናይ ማይክል ጃክሰን፣ እ? ባ፣ ባ፣ እ? እዋኩም ይዕድል ሃይበሉኒ። ዕድል፣ ዕድል ክበኩም እየ። ምናልባት ከም ሕጂ ደይመጻኹም ብዛዕባ ምንታይ እዩ ንዝብል ዮ። ዮሃና እንድሕር ኢልና፣ ዮሃና ግን ከስምዓኩም እየ ብዛዕባ ምንታይ ምዃኑ። ህዝቢ ማለት ናይ ሓድነት ዜማ እንዳዘመረ፣ ብጽንዓቱ ብትውፊቱ ዓወት ዝዘምር ህዝቢ ማለት። ዘይብተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ሰዓረ። ህዝቢ ኤርትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ሰዓረ። ህዝቢ ኤርትራ ስምረኹም ሰዒራ። ናይ ጥፍኣት ነፋሪት እናወቕዑ ዝዘመሩ ትማል እናሰርሑ ክትሕልሉ ሎሚ ደም ይንብዖ። ዓመት ሪኡ ዓጋመ ኣይበለሞ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞ ፍረ ዘስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞ ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መሐየሪ። መሬት ዓንቁ ተኾነ ትስዕሩ ጸበባ ብስምረት ባላሽ ዘይትፈቱ ዘበን። መሬት ዓንቁ ተኾነ ትስዕሩ ጸበባ ብስምረት ባላሽ ዘይትፈቱ ዘበን። ስምርኹም ዘይነጻጸል ከም ገነት ጽድቅን ወቃልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ኣብ ነጎዳ በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገበረ ስምሪ ዓጅበ ደቂ ፍቕሪ ህዝቢ ከይጸለኹም ናብ ልሳን ጎደቦ ስምረት ወይ ሞት ኢልኩም ተዛሪብ ዓደቦ እስስ መኒሮኩም። ዓደየ፣ ዓደየ፣ ሪባይዛ ወሌላ፣ ስዩም ውዒልኩምሲ ንርትሓትላ፣ ጀጋኑ ወሊዳ፣ እሰይ ክንደይ ተዓዲላ። ዓደየ፣ ዓደየ፣ ሪባይዛ ወሌላ፣ ስዩም ውዒልኩምሲ ንርትሓትላ፣ ጀጋኑ ወሊዳ፣ እሰይ ክንደይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ደቂ ኤሪ። ሰዓረ፣ ሰዓረ፣ ሰዓረ። ስምርኩም ደቂ ኤሪ። ሕራይ፣ ሕጂ እውን ደጊመ ደጋጊመ ዮሃና፣ ዮሃና፣ እንቋዕ ሓጎሰና። ንምረትን ቅንጅሕትን ዘሕልፉ ዘለዉ፣ ብፍላይ መስዋእትን ስንክልናን ዝኸፍሉ ዘለዉ እቶም ኣብ ግንባር ዘለዉ ሓይልታት ምክልኻል ኤርትራናን ንሽግር ከም ሓጎስ ዝቕበሎ ዘሎ ህዝብናን መንግስትናን ዮሃና። ሕጂ እውን ስለምንታይ ዮሃና ትብል ኣለኻ? ሓደሽቲ ኢና ኣቲና ኣይተረዳኣናን ዝበልኩም ኣለኹም። ቋንቋ ኣብ ናተይ ክኢላታት ክትኮኑ ኣለኩም። ሲክ ሚክ ዝበሃል የለን። ከስምዓኩም እየ። እንታይ እዩ እቲ ቋንቋ? ባዕለይ ትራንስሌት ክገብረልኩም እየ። ንሎማዓንቲ እዝንኹም ዘይ ቋንቋኹም እየ ከስምዓኩም። ስምዑ። የመንግስት ኮሚኒኬሽን ኃላፊ ሚኒስትሩ አቶ አህመድ ሽዴ በሰጡት መግለጫ የአልጀርስ ስምምነት ሙሉ ለሙሉ ያለምንም ቅድመ ሁኔታ እንዲፈጸም የተወሰነ በሁለቱ ሀገራት ህዝቦች ብሎም ለምስራቅ አፍሪካ ሰላም አስተዋጽኦ ያለው በመሆኑ ነው ብለዋል። የኢህአዴግ ስራ አስፈጻሚ ኮሚቴና የኢትዮጵያ መንግስት የአልጀርሱን ስምምነት ሙሉ ለሙሉ በመቀበል እንዲሁም የኢትዮ ኤርትራ ድንበር ባውንደሪ ውሳኔውን ሙሉ ለሙሉ በመቀበልና ያለምንም ማመንታት ተግባራዊ በማድረግ ከኤርትራ ጋር ያለንን የሰላም ሁኔታ ወደ ሙሉ ሰላም በምንገባበትን አቅጣጫ አስቀምጧል ማለት ነው። ስለዚህ የኢትዮጵያ መንግስት ለኤርትራ ህዝብና ለኤርትራ መንግስት በአዲስ መልክ የሰላም ጥሪ፣ የሰላም ዝግጁነት ያቀርባል። አቶ አህመድ የኢህአዴግ ስራ አስፈጻሚ ኮሚቴ ለረጅም ጊዜ በመንግስት እጅ የቆዩ ኩባንያዎች ለግል ዘርፍ በከፊልና አንዳንዶቹም ሙሉ በሙሉ እንዲሸጡ የወሰነው መዋቅራዊ ሽግግሩን ለማፋጠን የሚያስችል የፋይናንስ አቅም ለማሳደግና የግሉን ዘርፍ አስተዋጽኦም ለማጎልበት መሆኑን አብራርተዋል። አሁን ባለንበት የእድገት ምዕራፍ፣ የኢኮኖሚ እድገት ምዕራፍ፣ እነዚህ ስኬታማ የሆኑ ኩባንያዎች ተጨማሪ ሀብ ሰሚዕኹማ እንተኾንኩም፣ እታ ትርጁም፣ እስኪ ትርጁማን መን ክሰደልኩም እየ ጽንሑ። ትርጁማን ኣነ ባዕለይ፣ ባዕለይ፣ ባዕለይ ጽንሑ። እዚኣ ግን ኣይኮንትን ተዓንተው ዝመጸትንስ ከም ገለ እያ። እዚኣ ክትርጉመልኩም እየ ሓንሳብ። ክትርጉመልኩም እየ። ሰበር ዜና። ዛሬ ስብሰባውን የጀመረው የኢህአዴግ ስራ አስፈጻሚ ኮሚቴ ባወጣው መግለጫው የኢትዮጵያ መንግስት የአልጀርስን ስምምነትና የድንበር ኮሚሽንን ውሳኔ ሙሉ በሙሉ ተቀብሎ ተግባራዊ ለማድረግ የወሰነና ለተግባራዊነቱ ያለማመንታት በቁርጠኝነት የሚሰራ መሆኑን ለመግለጽ ይፈልጋል ሲል መግለጫ ሰጠ። ይህም ማለት ባድመ፣ ዛላምበሳና ጾረና በድንበር ኮሚሽኑ ውሳኔ ለኤርትራ የተወሰኑ በመሆናቸው የኤርትራ መንግስት ጥሪውን የሚቀበል ከሆነ ወደ ኤርትራ ይጠቃለላሉ። ህወሓቶች መቀሌ ላይ ተሰብስበው የመሀል ሀገር ሰው እየተነሳብን ስለሆነ ከኤርትራ ጋር ያለንን ግንኙነት ማስቀጠል አለብን የሚል አቋም ይዘው እንደነበር ይታወሳል። ዶክተር አብይ አህመድም እንዲሁ ከኤርትራ ጋር ለመታረቅ ብዙ ጥረቶችን እያደረጉ እንደነበር የሚታወስ ሲሆን ከ150,000 በላይ ኢትዮጵያውያን የሞቱባቸውን እነዚህ መሬቶች ለኤርትራ ለመስጠት መወሰኑ የሚያነጋግር ነው የሚሆነው። የኢህአዴግ ስራ አስፈጻሚ ኮሚቴ ያወጣው መግለጫ በኢትዮጵያ ቴሌቪዥን እንደሚከተለው ቀርቧል። ይመልከቱት። ካልእ ኣየድልየናን ኣንቺ ምንቺ ንዕኦ ትራንስሌት ክንገብር ከዓ የድልየና ኣይትጎረረና። መቸም እዚኣ ብሕፅር ዝበለት ኣምሓርኛ ትኽእሉ ከይትህልው እታ ከይተኸፍኡኒ። ናተይ ትራንስሌት ፅፍፍቲ እያ። ነዚ ብኣልጀርስ ዝተወስደ ዝነበረ ስምምዕ ኣብ መንጎ ኤርትራን ኢትዮጵያን ዝተፈረመ ብዓለቕ ወያነ ክሳብ ሕጂ ኣብያቶ ዝፀንሐት ምስምስ ንሕና ሽምግልነት ደሊና፣ ሽምግልነት ደሊና፣ ናትኩም ምዃኑ ንፈልጥ ኢና፣ ክንሽምግል ደሊና። ብመንግስቲ ኤርትራ ክቐርብ ዝፀንሐ ከዓ ሓንትን ቀያድን ውዕል ኣልጀርስ ካብቲ ሒዝኩሞ ዘለኹም ውፁ፣ ድሕሪኡ ክንመያየጥ እያ። ህዝባዊ ግንባር የስግድ እምበር ኣይሰግድን ይብል። ኣብ መትከሉ ፅኑዕ፣ ዕላምኡ ፅኑዕ፣ ኣብ ሓቂ ፅኑዕ፣ እታ ዝበለኻ ኮይና። ስለዚ ካብታ ዘለዋ መሬትና ቀደም እውን እኳ ኣይነበሩን ነይሮም ክንብል ኢና እምበር ነዊሕ ኮይኑ እዩ። ዝያዳ ግን ደሓነይ። ስለዚ ሕጂ ጠቕሊሎም ንብረቶም ሒዞም እሶም ንዓድኦም። ንሕና ኸ እዚ ኩሉ ህዝብና ተባሳቢሱ ዝፀንሐ ኣብ በቦታኻ ካብ ራስ ቄሳር ክሳብ ራስ ድሜራ ፋሕ ኢሉ ዝነበረ ስድራ ቤታትና ሕጂ እንታይ ክገብር እዩ? ኣብ በቦትኡ ክምለስ እዩ። ስለዚ ነዚ እየ ኸ ኣነ ካብዚ ተበጊሰ እንቋዕ ሓጎሰኩም፣ እንቋዕ መጎሰና፣ እንቋዕ ሓጎሰና። ዮሃና ከዓ ንብሎ ነቲ ሓይልታት ምክልኻል ኤርትራ ኮፍ ኢሉ ዝሓድር ኣለኹልካ ሃገረይ ዝብል ነቲ ብዕርቁ ብጥሙዩ ሓንቲ መዓልቲ ኣማሪሩ ዘይፈልጥ ኣብ ውሽጢ ዘሎ ኣብ ደገ ዘሎ ህዝብና ከዓ ዮሃና ከዓ ንብሎ ንዕኡ። ብቐንዱ ከዓ ሓያል ስነ ኣእምራዊ ዘቆመ ወይ ከዓ ሓያል ስነ ኣእምራዊ ዝሃነፀ ውድብና ከዓ ውድብ ህዝባዊ ግንባር። ንሕና ዘይመሬትና ኣይንደሊ፣ መሬትና ከዓ ኣይንህብ። ሓደ ስውእ ከምቲ ቅድሚ ሕጂ ዝበልክዎ፣ ሓደ ስውእ ደም ጥብ ዝበላ፣ ሓደ ስውእ ደም ጥብ ዝበላ ናትና ዶብ ብዘይ ዝኾነ ይኹን ዓሎቕ ንምንም ተኣምር ክግደፍ ኢሉ ዝሓስብ ትግራዋይ እንተሎ ከምቲ ቅድሚ ሕጂ ዝበልክዎ ማለት እዩ፣ ከምቲ ቅድሚ ዝበልክዎ ዓሻ ጥራይ እዩ። መሬትና ጠብ ዝበላ ንማንም ሰብ ንሕና ኣይንህብን ኢና። ካብኣ ሕልፍ ኢልካ ደይናትና ተኮይና ከዓ ኣይንቐርብን ኢና። ስለዚ ህዝባዊ ግንባር ንዓይ ክብል ፀኒሑ፣ ህዝቢ ኤርትራ እውን ንዓ ክብል ፀኒሑ። ነዚ ኩሉ እዚ ግን ዝሑል ኩናት፣ ሁማን ትራፊክን ፍልሰት ደቂ ሰባት ዘይሕለፎ ነገር የለን መንግስትን ህዝብን ኤርትራ። ንመሪር ዝሕለፎ ከም ምቁር እዩ ግን ሕሊፍዎ። ህዝቢ ኤርትራ መሪርኒ ኢሉ ዝዛረብ የለን። ኣቦታትና እንተደዊልና ሕማቕ ኢና ዘለና ዝብል ግን የለን። ቀሊል ግን ኣይኮነን። እገዳ ኣብ ርእሲ እገዳ፣ እንደገና ዝሑል ኩናት ተኣዊጁ፣ እንደገና እዚ ሁማን ትራፊክ ግን ደቆም ፋሕፋሕ ኢልና ስድራ ቤትና እውን መሪር እምበር ምቁር ኣይሕለፉን፣ ግን ኣማሪሮም ኣይፈልጡን። ነቶም ስድራ ቤታትና እውን እንኳዕ ናብ ዝብቅዖም፣ ዝያዳ ነቶም ሰራሕቲ ቅያ ዝኾኑ ኣቦታትና ናይ ዕድመ ጸጋ መራሕትና ከዓ ነዚ ኩሉ እዚ ሰንከልከል ከይበሉ ምስ ዓለም ብጉሩብ ይኹን ወይ ብገንዘብ ብዶላር ከይሸኽዑ ንሰማእታቶም ከይጠለሙ ዕጥቆም ምስ ዓጠቑ ዘይፈትሑ ተጋደልትና ወይ ውድብ ህዝባዊ ግንባርና ከዓ ኣዚና ነመስግኖም። ንዖም ከዓ ቀዳምነት ዮሃና ንብሎም። ወይልኻ ከዳዕ ግን ነዚ ኩሉ እዚ ጠሊምካ ዘለቕለቕ ኢልካ ዶላር ክትበልዕ ሕድሪ ሰማእታት ጠሊምካ ፈቐድኡ ፋሕ ኢልካ ዘለኻ ግን ወይልኻ። ከምኡ ይኮነን። ህዝባዊ ግንባር እንታይ እዩ? መጀመርያ ምስጢር ዓወት ኣብ ዕላማኻ ምጽናዕ እዩ። ኣብ ዕላምኡ ዝጸንዐ መንግስትን ህዝብን ኤርትራ እዛ ዓወት እዚኣ ትሪእዋ ኣለኹም ተሸሊሙ ንዝመጽእ ወለዶ ከዓ የረክቦ ማለት እዩ። ካብ ባድመ ወፃና ማለት ፀሓይ ዓሪባ ማለት ትርጉሙ ነቶም ዘይትፈልጡ ሎማዓንቲ ክትፈልጡ ግባእኩም። ትርጉሙ እዚኣ እያ። መሬትና እዩ እያ ትርጉሙ። ክቡር ፕረዚደንት ኢሳያስ ኣፈወርቂ ካብ ባድመ ወፃና ማለት ፀሓይ ዓሪባ ክብል ከሎ እዚ ሕንቅል ሕንቅሊተይ ዘረባ ኣይኮነን። ሕንቅል ሕንቅሊተይ ዘረባ ከዓ ኣይነበረን። መሬት ባድመ ይውጋሕ ይምሰ ንማንም ሰብ ኣይወሃብን እዩ ትርጉሙ። ምረትን ቅንጅሕትን መስዋእትን ተኸፊልዎ ልእላዊ መሬትና ካብ ኮነ ከዓ ግዜ ይነውሕ እምበር ውዒሉ ሓዲሩ ናትና እዩ ማለት እዩ። ናትና ኣይንህብን ዘይናትና ኣይንደልን ኢኻ ትርጉም እሞ እታ ዝበላ ከዓ ሎሚ ኮይና ኣላ። ባድመስ ናትና ኮይና። ባድመ መዓስ ጥራይ? ኖ፣ ብዙሕ ነታ ባድመ ከተማ ስለ ዝኾነት ክንዲ እዚኣ እያ። እቲ ከባቢ ኣነ ከም ከብዲ ኢደይ ስለ ዝፈልጦ እታ ባድመ ንእሽተይ እንድያ። ከባቢ ባድመ ግን ክንዲ ክልተ ትግራይ ይኸውን ማለት እዩ። ክንዲ ክልተ ትግራይ፣ ክንዲ ክልተ ትግራይ እዩ። ቀሊል መሬት ኣይኮነን። ስለዚ ነቲ ሓርበኛ ህዝብን መንግስትን ኤርትራ ሕጂ እውን ደጊመ ደጋጊመ ዮሃና ናትና ምዃኑ ንፈልጥ፣ ሰማእታትና ከፊልናሉ ንፈልጥ፣ ብሓይሊ ከም ንሕድጎም ንኣምን፣ ግን ከምኡ ኣይኮነን። እዚ ናይ ጣውላ ክኸውን ኣለዎ ኢሉ ዝኣምን መንግስቲ ናይ ጣውላ ከዓ ኮይና፣ እዛ ደልናያስ ኮይና ኣብ ጣውላ ማለት እዩ። ስለዚ ካብኡ ወፂኦም ኣለዉ፣ ክንወፂእ ኢና ዝብሉ ዝነበሩ ንትግባሪ እንታይ እዩ? ምምልካት ዶብ ተዘይኮይኑ እቲ ናትና ናትና እዩ። እቲ ዝምድና ከዓ ንመንግስትን ህዝብን ዝግደፍ እዩ። ምክንያቱ ህዝብን መንግስትን ናቱ ኣካይዳ ኣለዎ፣ ናቱ ስራሕ ኣለዎ። ስለዚ ሕጂ ኣብ መንግስትን ህዝብን ኣቲና ኣይንዛረብን፣ ወነንቲ ኣካል እውን ስለ ዘለዎ። ንሕና ግን እታ ንምነያ ዝነበርና ሰላምን ፍቕርን ንደሊ ኢና ምስ ዝኾነ። ኣብዚ ሰዓት እዚ ብፍላይ ንሕና ደም ክንከፍል ኣይንደልን። ሓደ ኤርትራዊ ደም ንዓና 1 ሚልዮን ናይ ጎረባብትና ህዝቢ ናይ ትግራይ ማለት እዩ። ዝቕየር መልሓስ ዘለና ከይመስለኩም። ሓደ ኤርትራዊ 1 ሚልዮን ህዝቢ ትግራይ እዩ። ንዓይ ብውልቀይ፣ ብኻልእኹም ኣይግድሰንን እያ። ብውልቀይ ግን ከምኡ እዩ ንዓይ። ሕጂ ይብሎ፣ ቀደም ይብሎ፣ ድሓር ይብሎ፣ ስጋዕ ድመውት ከምኡ እዩ ናተይ። ሓደ ኤርትራዊ 1 ሚልዮን ትግራዋይ። ምክንያቱ ኣብ ዘይ ዕላማ ዝመውት ትግራዋይ እምበር ኣብ ዕላማ ዝመውት ዝስዋእ ዝቕጥቀጥ ርኢ ኣይፈልጥን። ህዝቢ ኢትዮጵያ ብምሉእ ሃገር ክሃንፁ ኢዶም ተቐጥቂጦም ኣይፈልጡ፣ ሃገር ክሕልዎ ኢዶም ተቐጥቂጦም ኣይፈልጡ፣ ሃገር ክዘምቱ ህዝቦም ጠፍእ፣ ተጋደልቶም ጠፍኡ፣ ኣፅዋር ናይ ዝገዝእዎ ከዓ ይዓኑ። እዚ ናይ ኢትዮጵያ ታሪክ። ስለዚ ሕጂ ምስዚ ህዝቢ እዚ ኣነ ከወዳድሮ ከለኹ 1 ሚልዮን ተጋዳላይ ህዝባዊ ግንባር 1 ሚልዮን፣ ሓደ ተጋዳላይ ህዝባዊ ግንባር 1 ሚልዮን ኢና። ስለዚ ነዞም ኣብኡ ዝሓለፉ ሰማእታትና ካብ ራስ ቄሳር ክሳብ ራስ ዲመራ ኣስታት 20,000 ሰማእታት ከፊልና ኢና። ንዘይፈልጥ ዓሻ ግን መይቶም ይመስሎ። ኣይሞቱን ግን። ሰማእታትና መይቶም ኣይፈልጡን። ንጃህራ ንትምክሕቲ ኢለ ኣይኮንኩን። ኣነ ክኾርዓሉ ዝኽእል ንስኹም ትኾርዕሉ ትኽእሉ። እሶም እንተዘይሓልፉ ቋንቋና ጠፊኡ እንድየ ክንብል ምሃለና። ሓቀይ እንድየ? እዞም 20,000 ሰማእታት ግን እንታይ እዮም? ትንፋስናን ህላዌናን ሩሕናን እዮም። ካብዚ ተበጊሰ ኸ ኣነ ስድራ ሰማእታት ምእላይ ንነብሲ ወከፍ ኤርትራዊ ናይ ሕልና ጉዳይ እዩ። ስድራ ሰማእታት ምእላይ ናይ ነብሲ ወከፍ ኤርትራዊ ሓላፍነት እዩ። ሰማእታትና ምባል ብኣፍካ ምጥባር እዩ ንዓይ። ሕድሪ ሰማእታቱ ከኽብር ዝኽእልካ ኣብ ዕላምኡ ዝጸንዐ ውድብን ህዝብን። እዞም ተሰዲድና ዘለና ኸ ርሂጽና ሃገር ክነልምዕ፣ ሃገረ ሰማእታት ርሂጽና ደቂ ሰማእታትን ስድራ ሰማእታትን ክንኣሊ ኸኣ ግቡእናን ሓላፍነትናን። ንፍቶ ኣይንፍቶ ክንውደብ ግን ኣለና። ኣብ ድሕሪ ኮምፒውተር ኮንካ ምጽሓፍን ምግዓርን ሓንቲ ውዳበ ዘይብልካ ግን ኣነ ኤርትራዊ ኢለ እውን ኣይፈልጥን። ናይ ኤርትራዊ ባህሊ እውን ዘለዎ ሰብ ኣይኮነን። የለን። እቲ ምንታይ እንተ ደኣ ኢልኩምኒ፣ ንሕና እዚ ንብሎ ዘለና እዚ ዶባትና ውሑስ ንክኸውን፣ ንሕና እውን ከም ኤርትራውያን ኣፍ ልብና መሊእና ክንዛረብ ዘግበሩና ሰማእታትና እዮም። እዛ ወርሓት እዚኣ ክብርቲ ዕለት እያ፣ ክብርቲ ወርሒ እያ። ንቁዝመላ ግን ኣይኮነትን። ብምቁዛም ሰማእታት ኣይምለሱን እዮም፣ ብምቁዛም ከዓ ሰማእታት ኣይድበሱን እዮም። ኣደቲ ጅግና፣ ኣቦቲ ጅግና፣ ደቅቶም ጀጋኑ ኣብ ግንባራት ከይዶም ኣለናልካ ሃገረይ፣ ኣለኹልኩ ህዝበይ ኢሉ ጋሕ ዝበለ ንልእላውነትና እንታይ ክንገብር ኣለና? ምስቶም ቀዳድ ስረ ተኸዲኖም ዘለዉ ደቆም ንሕና ከዓ ደቅና ከዓ ከምኦም ክንገብረሎም ሓላፍነትና እዩ፣ ግቡእና እዩ። እሱ ከዓ እቲ መቐረቱ፣ ካልእ መቐረት የብሉን። ብኣፈይ ኤርትራዊ ክኸውን፣ ብኣፍኩም ኤርትራውያን ክትኮኑ፣ ብድሕሪ ኮምፒውተር ክግዕር ክትግዕሩ፣ ኣብ ዘየውፅኣካ ሕንቅል ሕንቅሊተይ ምውፋር ግን ኣድላይነት የብሉን። እዚ ከዓ ናይ ኤርትራዊ ባህልን ታሪኽን ኣይኮነን። ባህሊ ኣይኮነን እዚ። ባህልናን ታሪኽናን ክንዕቅብ ከዓ ኢና ነዚ ሶሻል ሜድያ ለይትን ቀትርን ጎረሮና ነቕዓሉ፣ ዓይንና ንጭምጭመሉ ዘለና። ባህልና ከይብረዝ፣ ታሪኽና ከይብለል፣ እሞ ከዓ ደቂ መንን ስድራ መንን ካበየነይቲ ሃገር ከም ዝመፃና ክንፈልጥ እንድሕር ኮይና ውዳቤታት ናትና ክሕይል ኣለዎ። ነቶም ዘይፈልጡ ክነፍልጥ ተኮይንና ከዓ ሓያላት ፅኑዓት ክንከውን ኣለና። መሰረታዊ ዕላማታትና ናትና እንታይ ክኾን ኣሎ? ሃገራዊ ንቕሓትን ውዳበን ዕጥቂ ኤርትራዊ ክኸውን ኣለዎ። ዕጥቂ ኣፅዋር ኢሎም ዝሓስቡ ሰባት ይህሉ ኾኑ። ኣፅዋርና ግን ሓያል ስነ ኣእምሮ ኣቃውማ ኣብ ልዕሊ ሓንጎል ሕብረተሰብና ምስራፅ እዩ። ኣነ እንተበልኩ ብውልቀይ ኣነ ክብል ጌጋ እዩ። ንሕና ክንብል ኣለና። ንሕና ደብል ታሪኽን ንሕና ደብል ባህልን ከ ኣለና። ሰብ ጸጋ ደይኮንና፣ ሰብ መሪር፣ ሰብ ክቡር ዋጋ ዝተኸፍሎ ሰብ ታሪኽ ኢና። ግን ጸጋታትና ብድሕሪት እዩ ዝስራዕ። ጸጋታትና ብድሕሪት እዩ ዝስራዕ። ንሕና ግን ሰብ ረዚን ታሪኽ ኢና። ወነንቲ ሰብ ረዚን ታሪኽ ካ ኢና። እዛ ንሪኣ ዘለና ዓለም ኣብ ልዕሌና ዝሰልዐቶ ባጀት በፅዋር ሓገዝ እንዳሃብካ ንጎረባብቲ፣ ዘየድልዩ ግብረ ሽበራ እንዳሰደድካ፣ ዘየድሉ ቋንቋታት እንዳገቐየርካ ንኤሪትራ ንምጥፋእ ዘይተማህዘ ነገር የለን። ኣብ 70ታት 80ታት ኤሪትራ ጠፊኣ ክትበሃል ከላ እውን ከም ቁልዒ መሻ ተወሊዓ ናጽነት ኣምፅያ። ሕጂ እውን ከደት ጠፍአት፣ ከደት ጠፍአት፣ ሃለወት የላን፣ ኣሊኹም የለኹም 6 ወርሒ 7 ወርሒ ዝበሃል ዝነበረ ኣበይ ኣሎ ሕጂ? እዛ ንሪኣ ዘለና ዓለም ኣብ ልዕሊ እግርና ወይ ብትሕቲ እግርና ትሰግድ እምበር ኣይንሰግድን። ብምንታይ? ብጭውነትና ኢና፣ ብታሪኽና ኢና፣ ብባህልና ኢና። ግን ሓንቲ ኣጉዶ እንተላትኒ 30 ቅርሺ ሂበ ድካረያ፣ ንዓይ ዓባይ ፖላሶ ኣብ ርእሰይ ግን ፖላሶ ኣለኒ፣ ደይፈልጥ ግን ዓሻ እዩ። ኣብታ ቦላሶ ኮይነ ድሓድሮ ዘስተንፍሶ ትንፋስ እፎይታ ዝረኽቦ ግን መን ኢኻ ድብለኒ የብለይን። ናጽነት ዝበሃል ትርጉሙ እዚ እዩ። ብኣፍካ ዲሞክራሲ ናጽነት ሰብ እንዳተሓርደ ሰብ እንዳተቐትለ ትም ኢሎም ድሪኡ፣ እዚ ናጽነት ዘይኮነ ባርነት እዩ። ናጽነትና ክቡር ዝገብሮ ከዓ ክውን ዝኾነ ኣለና ናጽነት። ኣብ ኤርትራ ደርሆ ተሓሪዳ፣ ጤል ተሓሪዳ፣ ሞይታ ዝበሃል ኣይትሰምዕን። ትርጉም ናጽነቱ ዝፈልጥ ህዝቢ፣ ብሓያል ስነ ኣእምራዊ ኣቃውማ ዝተላዕጠጠ ህዝቢ እንታይ እዩ ዝገብር? ኩሉ ግዜ መስመሩ ስሒቱ ይከይድኒ። ከምዚ ናይ ሓዲድ ባቡር ትኺሉ ኣብ መስመሩ እዩ ዝኸይድ። መስመሩ ፍቕሪ፣ መስመሩ ሓድነት፣ መስመሩ ከዓ ብልጽግና ኤርትራ ምምናዩ፣ ሓወይ ሓብተይ እንዳተባሃልካ ምኻድ እዩ። እዚ እቲ መስመር ሓዲድ ናትና። ነፍሲ ወከፍ ኤሪትራዊ ኣብ ደቡብ ወለድ፣ ኣብ ምዕራብ፣ ኣብ ምብራቕ ወለድ፣ ኣብ ሰሜን ሓንቲ ዓጽሚ ኣላቶ፣ ሓንቲ ደም ኣለቶ ኤሪትራዊ ትብል እያ። ንኤሪትራ ከዓ እታ ዝኸፈለት ኣደ ኣብ መላእ ኤሪትራ ኣላ። እቲ ዝተኸፍለ ኣቦ ኣብ መላእ ኤሪትራ ኣሎ። ወዲ ጋሽ ባርካ ንጋሽ ባርካ ኢሉ ዝተሰውአ የለን። ወዲ ዞባ ደቡብ ንዞባ ደቡብ ኢሉ ዝተሰውአ የለን። ንመሬት ኤርትራ ካብ ራስ ቄሳር ስጋብ ራስ ዲመራ ግን ኣቦታቶም ኣዴታቶም ኮፍ ኢሎም ዘይዕበይዎም ኣለውና። ደቀን 10 ወሊደን 10 መዋእ ዝኸፈላ ኣለዋና። ነዚኦም ስውኣት ኢና ግን ንብል። ምንኣስ ሰማእታትና እውን ኣለውና። ብዛሕ ስጋ ዓጂ ፕሮግራም ዘይገበርና ኣሎ። ምንኣስ ሰማእታት እንታይ ማለት? ስንኩል፣ ዓይኒ ዝነበሮ ዓይኒ ዘይብሉ፣ እዝኒ ዝነበሮ እዝኒ ዘይብሉ፣ ኢድ ዝነበሮ ኢድ ዘይብሉ፣ እዚ ኸማን ስው እዩ። ምንኣስ እዩ። መንግስቲ ኤርትራ ውሕሉል እዩ። ኣተኣላልያ ስንኩላት ትፈልጥ፣ ኣተኣላልያ ስድራ ሰማእታት ዋላ ብውሕድ ክብሪ ኣለዎ። ኣብ ዓለም ሙሉእ ከምኡ የለን። ተሰዊኡ ኢልካ ምእላይ የለ፣ ሰንኪሉ ኢልካ ምእላይ የለ፣ ምዝካር ከማን የለን። ዓቕሙ ዘፍቅዶ ግን ምስታ ደላቶ ባጀት ፈይ እንዳበለ የንብሮ። ንሕና ግን ከም ደቂ ዜጋታት ዋላ ስድራ ስንኩላት ግን ደቅና ምዃኖም ክንፈልጥ ኣለና። ኣብ ዓራት ኮይኑ ሓደ ስንኩል ክወልደልና ኣለዎ፣ ክልተ ሰለስተ ቆልዓ። ኣለይቲ ግን ጥራይ መንግስቲ ይኮነን፣ ንሕና ንመን ኢሉ ሰንኪሉ ክንፈልጥ ኣለና። ኣብ ነፍሲ ወከፍ ኣእምሮ ኤርትራዊ ክፀሓፍ ኣለዎ እዚ። ንመን ኢላ ሰንኪላ ታደ? ንመን ኢሉ ተሰንኪሉ ትቦ? ደቂ ኣለዎ ክንሕግዞም ይግባእ። ክስዕቕ ክስዕስዕ ዝተሰንከለ ተጋዳላይ የብልና ንሕና፣ ወይ ኣደ የብልና። ዓቕምታት ናይቲ ሃገርና ከምዚ ንሪኦ ዘለና እገዳ ኣብ ርእሲ እገዳ፣ እገዳ ኣብ ርእሲ እገዳ፣ ዝሑል ኩናት፣ ዝሑል ኩናት፣ ኩናት ኣብ ልዕሊ ኩናት፣ እንደገና ሁማን ትራፊክን ኣብ ልዕሊ ሁማን ትራፊክን፣ ዕሱባት ደቂ ሃገር ጌርካ ዘይተሰርሐ ነገር የለን ኣብ ኤሪትራ። ዘይተገብረ ነገር የለን። ነዚ መን ይመኪትዎ? ህዝብን መንግስትን ኤሪትራ። ብምንታይ? ብጽንዓት፣ ብሓቦ፣ ብንቕሓት፣ ብውዳቤ፣ ብመኸተ። ስለዚ ነዚ ሕጂ ባድመ ኮይኑ ዶ ዋላ ዛላምበሳ ንብሎ ዘለና ናትና ምዃኑ ዓለም ትፈልጥ እያ። ናትና ምዃኑ ዓለም ትፈልጥ። ንምንታይ ዳ ኢና ሎሚ ከም ኣርእስቲ ተሓጒስና? እሳቶም ቶም ንሕና ሽምግልነት ሒዘና ኣይንደልዮን ኢና፣ ኣይኾኑን ብስሩ፣ ከም ዝብሎ ኣይኮነማ ኣይኾንን፣ ንሕናማ ሽምግልነት ኢና፣ ኤርትራማ ሰላም እያ ትደሊ ንልምን ኣለና። ዋ፣ ኣብ ደይ ገዛኻ ኣቲኻ ዶ ሰላም ኣሎ? ገመል ሰሪቕካ ጉንብሕ ጉንብሕ ኣሎ ድዩ? ኤርትራዊት ደም ጥብ ዝበለታ ደይናቱ ከም ዝኾነ ትግራዋይ ክፈልጥ ነይርዎ ካብ ቀደም። ዓሻይ ናትና ኢና ደይ ንደሊ እምበር ናትና ሕሊፍና ኣይንህብና ዋላ ንምልእ መዋእል ከምዚ ናይ ፈለስጤን እስራኤል ማለት እዩ። ስለዚ ንሕና ናይ ሰናይ ጉርብትና ንደሊ ኢና ምስ ዝኾነት ሃገር ኣብታ ጥቓና ኣፍንጫና ክትቀርብ ኣይንደልን። ነፍንጫና ድፋታተን ጨና እውን ኣይንደልን። ኣብ ጥቓ ዓይንና ክንቀርቦ ኣይንደልን። ንዓይንና ዘጽልእ ሕብሪ እውን ኣይንደልን። ንሕና ኣብ ቦታና ኣለና፣ ቦታና ክንሃንጽ ኢና። ከምዛ ናይ እስራኤል ከኣ ጌርና ትርኳላታ ጌርና ኢና እምበር ምስዚኦም ሰላም የለን። ትርኳላታ ደም ድምበሃል ምኽፋል የለን። ሕጂ ረሃጽ ኣብ ዓመት ወይ ናይ ሓደ ግዜ ወርሒ ደሞዝና ወይ ከኣ ናይ ሓደ ወርሒ ከኣ ከይድና ክንሃንጽ ኣለና ኣብኣ ከይድና። ስለዚ ናይ ሎም ምሸት ናይ ዮሃና መልእኽቲ ብደርፍታትን ንዓኹም ከኣ ሓደ ክልተ ዕድል ክበኩም እየ። ዮሃና መበልየ ግን እዛ ዝሰማዕኹማ እዛ ኣምሓርኛ ሕጒሰኩም እንዲ ኣምሓርኛ እኳ ዓጠቕ ዓጠቕ እየ ደብላ ድሕር ኣይብልኒ ኣጆኹም። ምሽ ገሊጻ ጽቡቕ ገይረ መን ኣለዎ ኣይከኣልካየን ድብለኒ። ቀዲመኩም እንደ ኩላ ሰበር ዜና፣ ሰበር ዜና፣ ሰበር ዜና ኮይና ኩላ። ኦኬ። ኦኬ። ተስፋይ ብዙሕ ግዜ ክትድውል ደምሰኻ። ተስፋይ ሃብታም። ተስፋይ ሃብታም። ኣታ ደሓን ከመይ ኣለኻ? ሰላም፣ ሰላም፣ ሰላም ሓቢቢ። ኣብ ላይፍ እየ ዘለኹ። ኣብ መንጎ መስመር እናቆረጽካ መኸቢልካኒ ጸኒሕካ። ሕራይ ናይ ዮሃና መልእኽትኻ ግለጽ። ኦኬ፣ ኣለኻ ኣብ መስመር ሞ? እወ፣ ኣብ መስመር እየ ዘለኹ። እወ፣ ኣነ ክብለካ እየ ደስ ብሓጺሩ እቲ ከተመሓላልፎ ትደሊ ማለት እዩ። እዞም ኣብ እስራኤል፣ ነዚ ምስኪን ህዝቢ ዝሃርሙ ዝቕጥቅጡ ዘለዉ፣ ኣነ እዚ 11 ዓመት እየ ገይረ ኣብ እስራኤል። እዞም ሰባት እዚኦም፣ እዞም ጓሓፋት ሳክት እዮም። ናይ ቁማር፣ እዞም ናይ ስርቂ ስቕ ኢልካ ዝገብሩ ዘለዉ ሰባት፣ ስጋብ ሕጂ እቲ ደጋፊ መንግስቲ ተጻዊርዎም እዩ። ሰማዕና? ተጻዊርዎም እዩ። ክንደይ ግዜ ሲ፣ ክንደይ ግዜ በቃ ኣብኡ መጺኦም ክንደይ ጸገማት እዮም ዝገብሩ ነይሮም። መጺኦም ንሓደ ደጋፋይ ተባሂሉ ተሳኺቱ፣ ጉጅለ ኮይኖም 10 ኮይኖም ዝቕጥቅጥዎ። ክንደይ እዮም ሕክምና ዝኣትዉ ነይሮም፣ ክንደይ እዮም ተቐጥቂጦም። ሓደ ካብ ተቃዋማይ ተሃረመ የለን። ዝኾነ ደጋፋይ ስርሑ እዩ ዝገብር እምበር፣ ኣብ ሓሸቆሶ ኣይገብርን። ምኽንያቱ ረብሓ የብሉን፣ ሓውኻ ኢኻ ትሃርም ዘለኻ። ረብሓ የብሉን። እዞም ሰባት እዚኦም ግን ኩሉ ግዜ በቃ እዚ ደጋፋይ ዝኸውን ከ እዮም ዝቕጥቅጥዎ። ንመን ሃርምሎም? ንነብሶም ዝሃርሙ ነይሮም። እቶም ተቃወምቲ ዝበሃሉ ድማ ዋላ ሓንቲ ስኢሎም ኢዶም ኣጣሚሮም ስኢሎም ድዎም ነይሮም። ማና? እዚኣ እንታይ እያ መሲልካ? ብሕጽር ዝበለ ናይ ዮሃና መልእኽቲ እኳ ትርእስቲ ብዙሕ ኣይደለናን፣ ግን ኣብ መወዳእታ፣ ደርግስ እንታይ ገይሩ? ናይ ባጽዕ ዝክር ዶ ቁጽር ትበሃል ኣላ። እ? እወ። ዓንጾ ዓንጾ እወ። ንማዕጾ ዝበሃል ኣሎ። ሕጂ ልክዕ ከም ቅብጸት ጌርካ ረኣያ እዚኣ። ሕጂ ኩሉ ግዜ ዝሸቀጠ፣ ሸቃጣይ ሲ እንታይ ይገብር? ናይ ቀደም መዛግብቲ እዩ ዝግንጽል። እዚኦም ከኣ እታ ትገብርዋ ዘለዉ፣ እታ ትገብርዋ ዘለዉ፣ እታ ስራሕ ናይ መወዳእታ ከም ናይ መንግስቲ ሃይለማርያም ኣብ ልዕሊ ህዝብና ደብዳብ ዘካየደ፣ ኣብ ልዕሊ ህዝብና ደብዳብ ዘካየደ ከምኡ ጌርኩም ረኣይዋ፣ ብዙሕ ኣይትገድሱላ። ግን ከምቲ ትማሊ ዘሕለፍናዮ መልእኽትኻ ተጠቐምሉ። ስለዚ፣ የመስግነካ ተስፋይ። እዋ ሕጂ እዚ ዋላ ሓንቲ እዚኦም ሲ እንታይ ዝገበረ ህዝቢ? ዋላ እቶም ተቃወምቲ ኢና ንሃገር ንኤርትራ ሓራይ ኣብ ሓንቲ ሃገር ተቃዋማይ ደጋፋይ ኢና ኣሎ ዘሎ እዩ። ግን ሓራይ ተቃወምቲ ንኤርትራ እንታይ ጽቡቕ ወይ ምዕባለ እንደላ ጥፋት እንደላ እዚኦም ግን ስለምንታይ ሲደምሩ ኣለዉ? ንሕና ደለይቲ ፍትሒ ኢና እብሉ። ንምንታይ ሰብ ተሃረመ ሲደምሩ ኣለዉ? ሕራይ ሰሚዖምኻ ክኾኑ ተስፋ ገብር። Thank you። እዋ ሕጂ ኣነ ብሓጺሩ ዝኾነ ደጋፋይ ይኹን ዝኾነ ተቃዋማይ ክህረም ድሌት የብለይ። ብሓጺሩ ግን እቶም ደለይቲ ፍትሕና ዝብሉ ሲ እንታይ ዳለ ትፈትሖም ዳ? እንታይ ዳ? ሰብ ምቕጥቃጥ እዩ ፍታሕ ናቶም? ሕራይ እዚኣ እውን ብዙሕ ኣይትዛረቡላ ኢሎምና እዮም። እንተዘይተዛረብናላ ሓይሽ፣ ምኽንያቱ፣ ሕጂ እንተዘይደገምና ሓይሽ ኣይትዛረቡላ ዝብል ሓበሬታ መጺና ኣሎ። ስለዚ ባዕልኹም ክትርግእዎ ተስፋ ንገብር። ብዝያዳ ግን የቐንየለይ፣ ኣዝየ የመስግነካ ተስፋይ፣ እንኳዕ ሓጎሰና። በቃ፣ ሕራይ ዝሓወይ፣ ሕራይ። Thank you። ሕራይ። ኣቶ ኣርዓዶም ካሕሳይ፣ ምናልባት ገለ ድብሎ ኣለኒ ይብል ኣሎ። እስኪ ወዲ ካሕሳይ እንታይ እዩ ክብል ደልዩ? እንታይ ኢኻ ክትብል ደሊኻ ወዲ ካሕሳይ? እስኪ ገለስ እንታይ ኢኻ ክትብል ደሊኻ ወዲ ካሕሳይ? ገለ ክትብል ኣለኻ ትብል ኣለኻ። እንታይ ኢኻ ደሊኻ? ገለ ክብል እየ ትብል ኣለኻ። እስኪ እንታይ ኢኻ ክትብል ደሊኻ እስኪ? መጀመርታ ንደቂ ሓደ ልቢ እሞ ሰላም በለለይ። ሰላምታኻ ጣዕሙ ኣለዎ። ሰምታ ትሪኦም ኣለኻ ብፍሽኽታ ዓቕሎም ፀይቦም ሎም እስካ ምፅራፍ ገዲፎም። ዮሃና፣ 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 መፈፀምትኡ የርእየና ከዓ በለለይ ኣፀቢቕካ። ኣጆኻ፣ ኣጆኻ፣ ኣጆኻ። መፈፀምትኡ ግድን እዩ። እንድሕር ተቐቢላ ዳ ክትቅበሎ እያ እምበር ናይ ምውፃእ እንድሕር ኣለኮ መፈፀምትኡ ድሕሪኡ ዝመፅእ ነቲ መንግስቲ ንግደፎ። እንታይ ግድስና? እቲ ግዜ እንዳወግሐ እንዳበርሀ፣ ሓረስታይ ክሓርስ፣ ጓሳ ክጓሲ፣ ሸቃጣይ ክሽቅጥ፣ ተማሃራይ ክመሃር በቂዑ እዩ እቲ እዋን። ኣቲናዮ ኢና። ኣንቆልቁል ኣንቋዓሪርካ ሕጂ ዳ ኣንቆልቁልካ። ራይ። በቂዑ እዩ። ኣሜን። በቂዑ እዩ። እንኳዕ በርሃልና፣ በርሃውሃው። ወርሒ ጉንበት ድማ ናይ ኩሉ ግዜ መበሰሪት እያ። ብእውነት መበሰሪት እያ። ኦኬ። 20 ሰነ ድማ ኩሉ ግዜ ዳግማይ መብፅዓና ነሐድሰላ። ተሓጒሰ ዘለኹ ብጣዕሚ፣ ብጣዕሚ፣ ብጣዕሚ ከምቲ ዝበልኮ መፈፀምትኡ የርእየና። ኣሜን፣ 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 ኣሜን። ወዲ ካሕሳይ፣ thank you, thank you። ደጊመ ርሑስ ምጅማርን ናይ መወዳእትኡን የርእየና ድማ እዩ። ኣሜን፣ ኣሜን። Thank you, thank you ወዲ ካሕሳይ። ኦኬ፣ ኦኬ፣ ባይ። ሕራይ። ፀጋይ። ናይ ፀጋይ ስገል ኣለዋ። ሄሎ ጋይ። መርሓባ ፀጌ። ኣቤት፣ ኣቤት። እንታይ ኢኻ ክትብል ደሊኻ ደኣ ተሃዊካ ደሊኻ? ዝበልካያ ደኣ ኮይና እንድያ ደኣ። ኮይና፣ ኮይና፣ ኮይና። ናይ ሎሚ ካልኣይ ከም ተወለድና እንድያ ዝሓሰባ ዓለም ኣነ። እቲ ኣነስ ሎሚ ኣብ ህይወተይ ካልኣይ ከም ተወለድኩ፣ ድሕሪ ናጽነት ካልኣይ ከም ተወለድኩ ገይረ ዝሓስባ ነብሰይ። ናይ ብሓቂ እቲ ክትብሎ ዝጸናሕካ ኩሉ፣ ልዕሊ ኩሉ፣ ልዕሊ ኩሉ እቲ ሓያል ሓንጎል ዝውንን መሪሕነት ኤርትራ፣ እቲ ብጥራሕ ዝባኑ ጠምየ ጠምየ ከይበለ ብ400 ብ500 ሃገር ክከላኸል ደቁ ዘርከቡ ምስኡ፣ እቶም ተጋዲሎም ዝኣተዉን ዋርሳይ ዘለዎም ብምሉኦም ሓይልታት ምክልኻል ኤርትራ፣ ጻማ ጻዕርኹም፣ ጻማ ድኻምኩም፣ ጻማ መስዋእትኹም እንቋዕ ረኸብኩም፣ እንቋዕ ሓጎሰና፣ እንቋዕ ተሓጎስና ኩላትና ኤርትራውያን። ንሕና ደለይቲ ኤርትራ ኢና፣ ደለይቲ ጽቡቕ ናይ ኤርትራ ኢና። ግን ልዕሌኹም ኣይኮንናን፣ ናትኩም ኣብ ሃገር ጠጠው ኢልኩም ዘለኹም፣ ደቅኹም ንስኹም ዘይኮንኩም ደቅኹም ዘርከብኩም እየ ክብል ደልየ። ካልኣይ፣ ልዕሊ ዝኾነ፣ ምሽ ሕጂ፣ ድሕሪ ሕጂ፣ እዞም ዛረ ጸንሐ ተስፋይ ድዩ ገለ ክብለካ ጸንሐ ካብ እስራኤል ካብ ገለ ድዩ፣ ንሕና ሓንቲ ነገር ክፈልጣ ዘሎ ተቃዋማይ ዝበሃል የብልናን ንሕና። ከየድቲ ዓዶም ጥራሕ እዮም። ተቃወምቲ ዝበሃል ዘረባ ኣነ ክሰማዕ ኣይደልን። ምሽ ሕጂ ወጊሑ እቲ መሬት ጸሓይ በጣዕጣዕ ኢሉ፣ ዋላ ጸልሚቱ ከሎ እውን ኣብ ጉጅለና ኹን ኣብ ገለ ተቃዋማይ ዝበሃል ሰብ ዘይብልና ኢና ንዛረብ ኩሉ ግዜ። እዚ ተቃዋማቲ እዮም እዚኦም፣ ናይ ፍትሒ እዮም እዚኦም፣ ኩሎም ሸየጥቲ ሃገር እዮም። በዓል መን እዮም እቶም ተቃወምቲ? ስለዚ ኣብዚ ውዑይ ነገር ኣብ ዘለናዮ ኩነታት ሕጂ ከምዚ ዘረባ ክሰማዕ ኣይደልን እየ ሄኖክ። ብዝኾነ ንኻልኻ ዕድል ክህብ መታን ኣብ ስራሕ እየ ዘለኹ። Thank you, thank you። ንኩልና እንቋዕ ሓጎሰና፣ ኩልኻ ደቂ ሓደ ልቢ እንቋዕ ኣብዚ ብጽሓካ። እንቋዕ ሓጎስ ብርሃን ጸሓይ ረኣ፣ እንቋዕ ሓቅኻ ሰዓረ። ስዒርና ነርና ቅድም፣ ግን ኣብዛኣቶም ዝጸንኦም ወያነ ግን ነቲ ጉዳይ ተቐቢልናዮ ኣለና ምባሎም ከኣ ከቸብ ኢሎም ክቕበሉ ምዃኑ ፈልጥና፣ ግን ሎሚ ጽባሕ ኣይፈለጥናን ስለ ዝነበርና መዓልቲ ኢና ዘይፈለጥና። ስለዚ እንቋዕ ሓጎሰና ሄኖጓይ፣ እንቋዕ ኣብጽሓና ሄኖጓይ፣ እንቋዕ ሓጎሰና ኩላትና። ኣሜን ወዲ ጸጋይ፣ ወዲ ሓድጎ፣ ኣሜን፣ ኣሜን፣ ኣሜን። ንሕና ኸኣ ብስም መደብና መደብ ደቂ ሓደ ልቢ ዮሃና እንቋዕ ሓጎሰና ንብለካ። Thank you። በቃ፣ ኦኬ ሄኖክ። ኦኬ። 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 ወዲ ኣማን፣ ኦኬ። ወዲ ኣማን ሓሳድ። ሄሎ። ሄሎ ወዲ ኣማን። መርሓባ። መርሓባ ቤክ፣ መርሓባ ቤክ ያ ወዲ ኣማን። መርሓባ፣ በኬት፣ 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 በኬት። ኦሌክ እንተ? ኣላህ፣ ኪታም በኪታም። ኣሃ፣ ኣርድ ኳላ ምንካ። ኣርድ ተሓነኒ፣ በስ። ዮም እንተ ከበር ሃበና፣ እንተ ከበር ብካ? ወላ ከበር ገለጠይ ሰኒ ኣስማዕካና መለየ ዮም፣ በስ። ኣሃ። ሕጂ ደሓን ብዘረባ ቢሎሞ እዮም፣ ሰላም በለልና፣ ፍሽኽ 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 ኣለዉ ደቂ ሓደ ልቢ። እዚ ዕላማ እዚ ብልቢ ሕጂ ከምዚ እንታይ ንዓና ይመስለና ኸውን፣ ከምዚ ግድን ክንሕጎስ ኢና፣ እዚ ኮይኑ ኢልና እኳ ሓጎስና ክንብል ልክዕ እዩ ማለት እዩ። እዚ ግን እቲ ፅኑዕ ህዝብን መንግስትን ነዚ ድየ ንብብ ኣይኮነን። ተሰዊኦም ኣለዋ ክሽፍቱ ይኮኑን፣ ኣብ መሬቶም ተሰዊኦም መሬትና ምዃኑ ስለ ዝፈልጡ ንግዜ ሓዲግዎ ዕሽሽ ኢልዎ። ኣብዚ ሕጂ ወርሒ ጉንበት ከዓ ከም ዝብልዋ መበሰሪትና እንድያ ራእይ ብዕዮ እኳ ኢሎም እዮም። እቶም ሰብ ራእይ ማለት እዩ። ኣብ ብቕዑ ከዓ ኮይኑ እዩ። እቲ ፀሓይና ክበርቕ ፀሓዮም ከም ዝዓርብ እዚ ይርዱ እዩ። እኳ ከዓኒ ብፍላይ ነቲ ጠሚዩ ፀሚኡ ዓሪቑ ኣብቲ ሞሮር ዝሓድር ዘሎ ስጋዕ ሕጂ ለይትን ምዕስን ኣቦን ወድን ኮይኑ ተጋዲሉ ዘጋድል ዘሎ ህዝቢ ኤርትራ ዮሃና፣ ብፍላይ ነቲ ኣብ ውሽጢ ሃገር ዘሎ ብለካ ኣለኹ። ብፍላይ ንሕና ከዓኒ ዮሃና ክንብል መሰልናይ፣ ዮሃና ክንብል ከለና ከዓ ጦር ኣለና። እዚ ራእይ እዚ ሒዞም ክብገሱ ከለዉ እቲ ጦር ዘለና ከዓ ንሕና ናይ 20 ሰነ እዚ ካሕሶም ነቶም ደቂ ስዋኣት ክንኣሊ ካሕሶም እምበር እዚ ከም ዝኾነ ተኣማሚኑ ተጓዒዙ። ስለዚ ከዓ ዮሃና ንመላእ ህዝብን መንግስትን ኤርትራ ይብል። ነቶም ዝተረፉ ሰዓት ግዜ ክትቦም ሄኖጓ። Thank you, thank you, thank ሓደ you። ክልተ ግን ኣለዉ ኣብዚኣ ሃመማ ይዓቕልና ክፉ ኣይተርእየና ንበዓል ዳንኤል ሃይለ። ኣይ፣ ኣብኡ እንተርእየና ሰብ ኣይተርእየና ሕጂ። ኦኬ፣ ኦኬ። ኣበይ ሪኦም ታሕጓስ ንብል? ዓይነይ ከዓ ብዙሕ ኣይርእን እዩ። ኩላኹም ከዓ ንሰንስ ኣብኡ ኣሎ፣ ደኺምካ እንዲኻ፣ ከይድካ እንዲኻ ወዲ። በሎም ኣንጥሮማ ኢኻ ትርእየኒ ደሊ ነርኒ። የለ፣ የላ፣ ናይ በዓል ቀዳ ስረ ተልያ ሳሕ ተኣኽሎም እያ በዓል። ኣብሽር ሄኖክ፣ ኣብሽር፣ Thank you። Thank you, thank you። ሓራይ። ኦኬ፣ ኣበይ ዘሎ ሓደ? እስኪ፣ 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 ምለስ ንድሕሪት። ዳንኤል ሃይለ። ዳንኤል። ዳንኤል ሃይለ። እንታ ናይ መን ከ፣ ናይ መስፍን ሓጎስ ከ ኢኻ ጌርካ? እንታ ዳንኤል? መስፍን ሓጎስ ዳቕላ ተቋማት ዝኾነ ጅግና እኳ እዩ። ናይ ጅግና ስእሊ ትገብር፣ ከማኻ ዲዳ ተጻራፊ። ስጡስ። ጡስጡስ ወጡስጡስ። ሕራይ። ሄሎ። ሄሎ፣ መርሓባ ክስተ። ሰላም፣ ሰላም፣ ብወገንካ? ኩሉ ኣማን እዩ። ሰላም መበለለይ መጀመርታ ደቂ ሓደ ልቢ። ሕጂ ኸዓ ሕጂ ኣትየ ይስማዕኽዎን መታን ጽቡቕ ገይረ ክውሕጦ ኣብ ኣሰቲ እስከ ቁሩብ ድግም ድግም ኣብለለይ። ፈጺምካ ተሓዋዊሱኒ ዘሎ። እዎ፣ ተሓዋዊስካ ደይ ፈሊጥካ ኣለኻ እኮ ደይ። ተሓጎስ እንድሕር ተሓወሰካ ምኻል ሲና ትግርኛ ዝኹሉ ናይ ትግርኛ ከለና መቸም ከምዚ ትፈልጦ ኣብ መንጎ ኤሪትራን ትግራይን ዝበሃል ሃገር፣ ትግራይ ትበሃል ሃገር እያ ትፍለጥ። ሕጂ ኢትዮጵያ ትበሃል ሃገር የላ። ትግራይ ትበሃል ሃገርን ኣብ መንጎ ዝነበረ ውዕል ኣልጀርስ ትግራይ ትበሃል ሃገር ኣይቅበሎን እዮም። ስሩመ ሽምግልነት እኒኦ፣ ገዛ እኒኦ፣ ኣልመቃቕላ እሞ ከይለታ መቃቕልና ኣይኾነን እዮም ዝብሉ ጸኒሖም። ስጋ ሕጂ ንሕጂ ግን ነቲ ውዕል ኣልጀርስ ብወግዒ ብማስ ሜድያ ናቶም ተቐቢልናዮ፣ ተግባራዊ ክኸውን ከዓ ኣብ ስራሕ ተዋፊርና ኣለና ብሉ ኣለዉ። ስለዚ እወ፣ እዚኣ ከዓ ንሕና ፈትዮም ድዮም ከይፈተው እምበር፣ እዚ ደኣ እሞ እቲ ንሓልሞ ዝነበርና እንድዩ። ምክንያቱ ካብ ቀደም ኣትሒዞም ምስ ቆዞሙ እንድዮም፣ ሕጂ ብክሳዶም ምስ ተሓንቁ፣ ሕጂ ዶ ተቐቢልና ኢሎም። ግርም ጽቡቕ። መጀመርታ እንቋዕ ሓጎሰና። ኩሉ ግዜ ኣብ መትከሉን ኣብ ዕላምኡን ዝጸንዐ መፈጸምትኡ እዚ እዩ። ጀብሃና ከዓ ንሙሉእ ምክልኻል ምስቲ ቁኑዕ መሪሕነቱ፣ ምስቲ ስርኡ ዘየፈትሕ፣ ብሓቂ ንሳቶም ስለ ዝጸንዑ ኩሉ ግዜ እዚ ንሪኦ ዘለና ሃገራት ኣፍሪቃ ከማን ኣይሰበርኦን። ስለዚ እንቋዕ ጸባ ሰተየ ህዝቢ ኤርትራ፣ እንቋዕ ከዓ ተሓጎሰ ህዝቢ ኤርትራ፣ እንቋዕ ተመስገን ኢሉስ ነዚ ብርሃን እዚ ክንርኢ ኣብቅዓና። ብሓቂ እቲ ኩሉ ዝሓለፍናዮ ህይወት፣ ኣይ ኩናት ኣይ ሰላም፣ ቁጠባን ረማሚሶምና ከምቲ ረሳሕ ሓንቲ ኣምላኹ ከይዱ ኣሎ ሓላፊኦም፣ ወይ ብሓንሳብ ምትሳእ ወይ ብሓንሳብ ምድቃስ እያ ዝበላ። እዚ ዝኣክል ሓላፊ ጠቕላይ ሚኒስተር ሲ ነዚ ዝብል ስነ ሓሳብ ወይ ነዚ ዝብል ርእሲ ዝሓዙ እዮም እዚኦም። ስለዚ ግኑ ክዛረብ ኣይደልን እየ። እንቋዕ Thank you. ኣብቅዓና። ኣሜን፣ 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 ኣሜን። ንሕና እውን የቐኒልና፣ እዚና ነመስግነካ። እንቋዕ ሓጎሰና ንኩላህና፣ የቐኒልና። መርሓባ። Thank you. ጉዕዘይ ኣይወዳእኹን፣ ጉዕዘይ ኣይወዳእኹን። ሃሎ። ሃሎ፣ መርሓባ። መርሓባ። ኣይወድእን ግን፣ ብጎቦ ደዊልና ዶ? ኖ፣ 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 ኣነ ደዊለልካ ባዕለይ፣ ወዲ እዩ። ወፂኡ ኣሎ? ወፂኡ፣ ወፂኡ። ሕራይ፣ ብጣዕሚ ጽቡቕ። ንስኻ ከይትነድድ ኢለ እየ፣ ኣብ ሽምዓ ከይትቕየር ከይትሓርር፣ ቁሩብ ፍሽኽ ትብል ኣለኻ፣ ትብል እምበር ሓሳዊ ኢኻ። ስምዒትካ ምቁጽጽካ፣ ቀደም ጉልጉላ በጺሕካ፣ ሸሸቢት በጺሕካ፣ ከይደ ሓሊፈ ዘለኻ፣ ንስኻ ከይደ፣ ንስኻ ድማ ቶምሳ እንዲ ኣትየ ዘለኹ። ሓንሳ፣ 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 ርጋእ፣ ርጋእ። ከምዚ ዝበልካዮ እንድዩ፣ ባድመ ጥራሕ ክብሉ ከለዉ በተን ሰለስተ ፊደል ዝፈልጥዋ ውሑዳት ኣይኮኑን። እዛ ባድመ ኣብ ጥራሕ ዘይኮነ ኢልዋስ ወዲ በርሀ ከኣ ኢልዋ እዩ። ኣብ ዝሓለፈ መግለጺኡ ፀሓይ ዓሪባ ማለትሲ ኣይቅወምና፣ ብሓይሊ ዝኸደ ብሕጊ መለስ ኣበየ ብማይ ትሓድር እንዲና ኢልና ሕጂ እንታይ ኢና ንብል? ንሕና ምዃና ኣብ ትሕቲ ዝኾነ ይኹን 2005 ዓሊ ዓብደላን ወዲ ኣፈወርቅን ብሓንሳብ ተቐሚጦም ኣብ ትሕቲ ዝኾነ ይኹን ነገር እዞም ምስምሳት እዚኦም ተቐያይሮም እዮም ክብሉና ጸኒሖም። ባድመ ናህና እያ ሕጂ። ንባድመ ከነፍርያን ንባድመ ክንሃንጻን ድልዋት ዲና ዝብል እየ ኣነ ክብል ዮሃና። መጀመርያ ነቲ ውጹዕ ህዝቢ ኤርትራ፣ ነቲ ደም ስኑ ሰትዩ ዝኸይድ፣ ነቲ መፍቅሪ ሰብ፣ ነቲ ብሓንቲ ትንፋስ ዝምራሕ፣ ነቲ ብሓንቲ ልቢ ዝጓዓዝ ክቡርን መኽበሪ ጎረቤቱን ከባቢኡን ዝኾነ ህዝቢ ኤርትራ እንቋዕ ነዚ ድምፂ ሰማዕኻ። ብኻልኣይ ደረጃ ለባም ትግበሮ መባእስትኻ ዝበሃል እውን ደሓን እዩ። እቶም ኢትዮጵያ ገለ ግዲ ምሕረት ከውርደሎም ኮይኑ ልቢ ዘለዎ ተረቲዐ ዝብል ሰብ እንቋዕ ወለዱ ከዓ ንብሎም ከዓ ኣሕዋትና እዮም። ብሳልሳይ ደረጃ ነቶም ትግራይ ጥራሕ ኣይትንዘዎም። ንሕና ሙሉእ 100 ሚልዮን ህዝቢ ኢትዮጵያ እዩ ጸላኢናን ገዛኢናን። ንባድመ ጥራሕ ዘይኮኑ ዝደልዩስ ብባድመ ገይሮም ኣቋሪጾም ብቃሩራ ገይሮም ንባጽዕ፣ ብብርዮ ገይሮም ንባጽዕ ክኣትዉ ዝሓስቡ ዝነበሩ እንቋዕ ኣምባየቖም ተረፉ። ህዝቢ ኤርትራ ከዓ እንቋዕ ዋንነቱ ፈለጠ። ስለዚ እንታይ ክብል ደልየ ካብ ጀመርኩሞ ደኣ እምበር መንግስትና እንታይ ይብል ከይፈለጥና ብዙሕ ተንተና ክኣቱ ይደልን እየ። ምክንያቱ ኣቦኻ ኣበይኹም ሕድረና ኢሉ ኣምባ ቆልዓ ኢልዋ ነዲኡ ኣቦኻ ዝሕድረና ኢላቶ መንግስትና። ምክንያቱ እዚ ኩናት እዚ ዝገደፎ ስምብራት ብንቕሓት ክንሪኦ ኣለና፣ ብሓላፍነት ክስምዓና ኣለዎ። ፕረዚደንት ክንከውን ኣለና። ምክንያቱ እሱ ዝገደፎ ስምብራት፣ እሱ ዝገደፎ ውርሻ፣ እሱ ዘምፅኦ ናዕቢ ንዓና ዋጋ ክፊልና እዩ። ኣይብኢድና ኣይብእግርና እሞ እዚ ባድመ እዚ ናህና ካብ ኮነ ናይዚ ጥፍኣት እዚ ተሓታቲ ከዓ ሓደ ካብ ክልቲኦም ዝብል ኣብቲ ሕጊ ሰሚሩ ስለ ዘሎ ናይዚ ኩሉ ዕንወት ተሓታቲት ክትከውን ኢትዮጵያ ባድመ ኣይትቐሽሸና። መንግስቲ ብልቦናን ብሕጋውነትን ስለ ዝሕዞ ድሕሪ ሕግን ስርዓትን ምኻድ ከድልየና እዩ። ኣብ ስምዒት ክንኣቱ ኣይግባአናን። ስለዚ ብጣዕሚ ግዜ ከይሕዘካ ንካልኦት ክትህብ መንግስትና ኩነዚ እንታይ ዘዘኻኽር ዘለኹ ንሕና ባድመ ጥራሕ ኣይኮኑን ወሲዶምልና። ሓደ ካብ ጀጋኑ መራሕቲ ሰራዊት እንታይ ኢሉ ነይሩ ግዜ ኩናት፣ እታ ቦታ ሒዝናያ፣ እታ ቦታ ሒዝናያ ምስ በልዎ ነቶም ቀረባ መራሕቲ፣ ዋ፣ እታ ቦታ እታ እሞ በይ ከይትኸይድ፣ ተናም ኣብኡ ዝነበራ ተና ሃመማ ሒዝኩሞም ዶ ኢልዎም ነቶም ጦር ማለት። እተን እንዳ ከይደን ኣንሳሒብ፣ ሓንቲ ሒዝካ ኣርክብ ኢልዎ። ሕጂ ገና ድሕሪ ባድመ ሕቶ ስለ ዘለና፣ ዝመጽእ ስለ ዘለና፣ ቃል መንግስትን መግለጺ መንግስቲ ኤርትራን ንሰምዕ ከኣ ብዓብዪ እንዲና። እዞም ኣብ ሚድያ ከምዚ ከማኻ ንስኻ ግን ልዕሊ ኩሉ እንቋዕ ሓጎሰኩም፣ ዓፈር ኢልኩም ጎረሮኹም ከይተኾንኩም ሰከሰኩም ከተበራብሩ ዝጸናሕኩም፣ ከተላልዩ ዝጸናሕኩም ገና እውን ዝጽበየኩም ኣሎ ስራሕ እየ ክብል ዝደሊ። ዕርፊ ትብል ግን ብወገን ኩልና ትትረፍ። እዚ ኣፍና ነልምዶ። ከም ፊደል ነልምዶ፣ ዋላ እስኻ እውን ትሃጅም ኣለኻ፣ ከም መራሒ፣ ከም ካድር፣ ከም መምህር። እቶም ካልኡ እውን ኣይትጥረፉ እንዳልናሲ፣ ኣይትጥረፉ፣ ክስታይ ትጥረፍ እንዳልናስ ንጸርፍ ኣለና እሞ፣ ኣፍና ካብ ጸርፊ ይትረፍ፣ ግብሪ ጽበየና ኣሎ፣ ስራሕ ጽበየና ኣሎ፣ ሓላፍነት ጽበየና ኣሎ፣ ብርሃን ይቕድሜና። ናይ ብሓቂ፣ ዕዮ ራእይ ብዕዮ ድዩ? ዕዮ ብራእይ ኢልና ኣለና። ስለዚ እዛ ዓመት እዚኣ ኣብ መበል 20 ዓመታ፣ 98፣ 2018 ንሕና ሓደ ራእይ ክንሪኤላ ስለ ዝኾንና፣ ትዕግስቲ ክጽበየና እዩ፣ ኣገባብ ክጽበየና እዩ፣ ዕርፊ ከድሕነና እዩ። እቲ ናይ በዓል እስራኤል ገለ ዝበልናዮ፣ ብገለ ናይ ውልቀ ሰባት ትብሎ፣ ብገለ ብወልቀ ዝበሃል ነገር የለን። ሞት ምስ ቀተልካ ብውልቀ ክሕተት ኢኻ። መንቀሊኡ ግን ድሕሪ መጋረጃ ዘለዎ ናይ ነጋዶ ሃገራዊ ንግዲ ዘለዎምን ዝጠፈሹን ጥራሕ ተወላዲ ናይ ትግራይ ናይ ኢትዮጵያ ኢልና ንሓልፎ ኣይኮነን። መልእኽቲ ዘለዎም ጸረ ሃገር፣ ሸየጥቲ ሃገር፣ ከዳዓት ስለ ዝኾኑ ጥንቃቐ ከድልየና እዩ። ኣብ እዋኑ ኸዓ ቀዲምናዮ ኣይንኽየ ዝብል ዓወት ንኹሉ ተቓላሳይ ህዝቢ ኤርትራ፣ ዓወት ንሓፋሽ፣ ዘለኣለማዊ ዝኽሪ ነቶም ነዚኣ ኣረኪቦምና፣ ከንቱ ዘይኮነ ደሞም፣ ክብርን ሞገስን ንሰማእታትና። ነቲ ሓያል ኣብ ቅድመ ግንባር ኣለኹ ዝብል ሃገር ክስውረር ሕኒን በሃሊ ማንም ክደፍራ ዘይገብር ዓቕሊ ኸዓ እንቋዕ ሓጎሰካ፣ ጻማኻ ትኽፈለሉ እዋን ኣብ ቀረባ እዩ እሞ ኣቕኒእኻና በለለይ። ሰላም ምሸት። Thank you። ኣመስግነካ ጉዕዘይ ኣይወዳእኹን። የቐንየለይ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። እንቋዕ ሓጎሰና። የቐንየልና። Thank you። ሕራይ። ኦኬ፣ ኦኬ፣ ኦኬ። ብዙሓት ኢኹም ዘለኹም ሕጂ፣ ክበኩም እየ፣ ግን ገለ ትንክፍ ሕፅር ሕፅር ኣብልዎ፣ ንኹላህና ከኣኽለና ማለት እዩ። ሓዱሽ ኪዳነ። ደቂ ሓደ ልቢ እንኳዕ ሓጎሰና ብምባል ሓጎስና ወሰን የብሉን። Thank you, thank you። ህዝቢ ኤርትራ ነዚ እዩ ዝፅበ ነይሩ። መንግስትና ፀኒዑ፣ ህዝቡን መንግስትን ፀኒዑ ብሓደ ሕድሪ ስውኣትና ተቐቢልና ክሳብ ሕጂ ኸዓ ፀኒዕና፣ ብሕጂ እውን ክንፀንዕ ኢና። ኣጆኻ ህዝቢ ኤርትራ፣ ገና ገና ፀላእትና ኣብ ትሕተና ከነንበርክኾም ኢና። Thank you። የመስግነካ። ሳላ ዝፀናዕና ኢና ኣብዚ በፂሕና። Thank you። ሳላ ስውኣትና ኢና፣ ሕድሪ ስውኣትና ኢና። ስውኣትና ረጊፁ ዝኸይድ ይርገፅ ከዓ። ራይ፣ ነመስግነካ፣ ኣዚና ነመስግነካ። ርሑስ፣ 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 እንኳዕ ሓጎሰና። ዮሃና ንሙሉእ ህዝቢ ኤርትራ እናበልኩ፣ ሓጎሰይ ወሰን የብሉን። እንኳዕ ሓጎሰና። ንዚኣ ክንርኢ ኢና። ኣሜን፣ ኣሜን፣ ኣሜን። እንኳዕ ሓጎሰና። ዓቕሊ ጌርና ተፀቢና፣ ተጨፍሊቕና፣ ተሓሲና፣ ተዳኺና፣ ተፈቲና፣ ተፀቢና፣ ዓቕሊ ዝገበረ ፍረ ፃምኡ ይረክብ እዩ። ኦኬ፣ thank you ሓድሽ ኪዳነ፣ ነመስግነካ። Thank you። You welcome። ራይ። ራይ። መለስ፣ መለስ ወልደ ሚካኤል። ብጻይ መለስ ወልደ ሚካኤል። ሄሎ። ሄሎ፣ መርሓባ፣ ብጻይ መለስ። መርሓባ ሄኖክ፣ ከመይ? ሰላም ዲ ሰላም መለስ? ሰላም ይኹን ንደቂ ሓደ ልብኻ ሰላም በለለይ ካብ ላዕሊ ስጋብ ታሕቲ። ሕራይ ሰላምታኻ ጣዕሚ ይብሉኻ ኣለዉ። ንእሽተይ መልእኽቲ ኣለና። እንኳዕ ከዓ ኣብ ዘብፅሓና ዝኩሉ ፃዕርታትኩም ብጣዕሚ እየ ዘመስግን። Thank you። ስለዚ ብዙሓት ሃመማ ይፅሕፉ ስለ ዘለዉ ንተን ዋዕሮታት ዝኾነ ኣሕዋትና ከዓ ክከታተላን ቀልጢፈን ዝኾነ ከመሓላልፋልካን ከም ዘለዎን ክሕብረን ማለት እዩ። ነተን ዋዕሮታት ዘለዋ ዝከታተላ። ሕራይ ሕራይ ሕራይ። ቁሩብ ናይ እቲ ኮሜንቲ ውፃእ ኣብየኒ ኣሎ ንዓይ በዚ ምናልባት ዝኾነ ናይ ኮኔክሽን ፀገም ቁርደይ ሕጂ ካባት ያ ተኸታተላ በለን፣ ተኸታተላ በለን። ንሳተን ሓያላት ፅሕፋን ዘለዋ ዝከታተሎምን ዘለዋ። ኦኬ ኦኬ ኦኬ። ሕራይ። የቐንየለይ። ዓወት ንሓፋሽ። ዓወት ንሓፋሽ መለስ። Thank you፣ የመስግነካ። ኦኬ። ሕራይ። ሩባ ሳዋ ኣሰይ ኣሰይ። ሩባ ሳዋ ኣሰይ ኣሰይ። መርሓባ ሩባ ሳዋ። መርሓባ ሄኖክ። መርሓባ መርሓባ፣ ከመይ ኣምሲኻ? ከመይ ዮሃና ዮሃና፣ እንኳዕ ሓጎሰና ሄኖክ። Thank you, thank you, thank you። ኣሕቢሩ ኣሕቢሩ እንኳዕ ሓጎሰና። ህዝቢ ኤርትራ፣ ጸባ ስተ ብሓበል ህዝቢ ኤርትራ ናይ ብሓቂ ነዚ ክንርኢ ዘብቅዓና ፈጣሪ ናይ ብሓቂ ካብ ልቢ ምስጋና ይኹኖ። ገርመካ እዩ። ሓንቲ ነገር ትዝ ኢልኒ፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ። ስብሓት ኤፍሬም፣ ጀነራል ስብሓት ኤፍሬም እንታይ ኢሉ ተዛሪቡ ነይሩ ኢልካ? ወያነ ስኒ ናብ ባድመ ብኸመይ ኣትዩ ኣይኮነን ዘገድስ ኢልካ፣ ብኸመይ ይወፅእ እዩ ዘገድስ ኢልካ። ከምዚ ዓይነት ውርደትን ሕፍረትን ተኸዳዲንካ ምውፃእ ኣሎ። ወያነ ሕጂ ፈትዩ ኮኑን ይወፅእ፣ ፈትዩ ኮኑን፣ እቲ ኣብ ሓደ ትንታነ ናይ ዘሓበሻ ዝብል ድሕረ ገፅ ይርኢ ነይረ። እንታይ ኣንቢበ መሲልካ? ወያነ ስኒ ኣዋዜ ንኡስ እውን ትብል ኣላ ሓንቲ፣ ናይቲ ኣለም ነዋሴ ዝበሃል ጋዜጠኛ ዝነበረ ናይ ኢትዮጵያ። ሕጂ እንታይ ዝብል ጽሑፍ ኣምፂኦም ኣለዉ መሲልካ? ወያነ ስኒ በምሃሩ ንማእከል ኢትዮጵያ ተኸቢብና ኢና፣ ነገራት እናተጨበጥና ንመፅእ ኣለና፣ ንጭበጥ ስለ ዘለና ብኤርትራ ፀላኢ ሕጂ ምስ ማእከል ሃገር እንድሕር ተባፂሕና ስኒ ኤርትራ ክትውሕጠና እያ ንዓና። ሕጂ ኣቐዲምና ብክብረትና ምግዳፍ ነቲ ጉዳይ ምውፃእ ይሕሸና ናብ ዝብል መደምደምታ መፂኦም እዮም። ኣብቲ ናይ ትግራይ ኣኼባ ቅድሚ ማለት ሰለስተ መዓልቲ ኣኼባ ነይሩ። ሕጂ እቲ ኢሉ ግን ህዝቢ ኤርትራ እንኳዕ ሓጎሰካ። ኣሜን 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 ኣሜን። ከምኡ ኢልካ ክትወፅእ፣ ከምኡ ኢሎም ክወፅኡ እውን በቲ ኢሉ በቲ ኢሎም ውፅኡ ከም ስብሓት ኤፍሬም ዝበሎ ውርደትካ ተሰኪምካ ምውፃእ እዩ። ኣብ መወዳእታ ስኑ ነኪሱ ብዘየገድስ ክንደይ ግዜ ይወስድ፣ ኣብ መወዳእታ ግን ሓቂ ተቐቢራ ዘይትተርፍ ምዃና ዘርኣየ ህዝቢ፣ ዘመስከረ ህዝቢ፣ ዘመስከረት ሃገር። እንኳዕ ካብዚ ህዝቢ እዚ ናይ ብሓቂ ተወለድኩ ዘብለካ፣ ኤርትራውነትካ መመሊሱ ዘኹርዕ፣ ኤርትራውነትካ መመሊሱ እንኳዕ ካብዚ ህዝቢ እዚ ተፈጥርኩ፣ እንኳዕ ካብዛ መሬት እዚኣ ተፈጥርኩ ዘብል ሃገር፣ ዘብል መሬት ከም ዘለኒ ሪያላይዝ ዝገበርኩሉ ኩነት ናይ ብሓቂ። Thank you ሩባ ሳዋ ኣሰይ ኣሰይ። ንዓና ንሕና እውን ብስምና ኣዚና ነመስግነካ። የቐንየልና። የቐንየልና። Thank you, thank you። መርሓባ መርሓባ። Alright። ወዲ ገንዘቡ፣ ተስፋ ጋብር ገንዘቡ። ሄሎ። መርሓባ መርሓባ ተስፌ። ሰላም። ሰላም ሰላም ሰላም፣ ከመይ ውዒልካ? ሰላም በሎም ነዞም ደቂ ሓደ ልቢ። ሰላምታኻ ጣዕሚ ይብሉ ኣለዉ። ሕራይ፣ ብቐዳምነት ዮሃና ንመላእ ህዝቢ ኤርትራ። Thank you, thank you, thank you ዮሃና። Thank you። ብፍላይ ነቲ ንዓና ክብል ህይወቱ ዘሕለፈ፣ ንዓና ክብል እግሩን ኢዱን ስኢኑ ዘሎ በዓል ቃኘው፣ በዓል መሃሪ ናይ ሓባር እንኳዕ ኣብዚ ኣብፅሓዮ። Thank you, thank you. ቀፂለ ናብ ወያነ ባድመ ጥራይ ኣይኮነን ወሲድልና። ባድመ ግዳ መሬት ናብኡ ከፊሉ ዘሎ። ብዙሕ ኣሎ፣ ከምዚ ወዲ በረ ክብሎ ዝፀንሐ ብወያነ ብዙሓት ተተከለ፣ ብዙሕ ኢና ንሓስብ። ብ20,000 ጠፊኡ ዘሎ መንእሰይ ከማን ክሕተት፣ ወያነ እንታይ ክሕተት? እዚ ኩሉ ተዘናዊቱ ዘሎ፣ እዚ ኩሉ 60,000፣ 70,000፣ 80,000 ንብሎ ዘለና ህዝብና ካብ ኢትዮጵያ ዝተሰደደ ንብረቱ ሓዲጉ መፂኡ ዘሎ፣ ኣብ ኤርትራ መፂኡ ተፀሊሉ ዘሎ መን እዩ ክሕተተሉ? ወያነ። ሕጂ ዝያዳ ዓቕሊ ተገበርና ፅቡቅ እዩ። ሰብ ስራሕ ስለ ዘለዉ፣ እቶም ሰብ ስራሕ ኣብ ስርሖም ኣለዉ። ከም ዝኽብሉካ ዝፀንሑ፣ ሕጂ ብእስራኤል ክብሉካ ፀኒሖም፣ ኣብ እስራኤል ሰብ ስራሕ ኣለዉ። ኣብ ናይ ባድመ፣ ኣብቲ ናይ ሃገር ኩሉ ሰብ ዝምልከቶ ኣካል ስለ ዘሎ፣ ዘይምህዋክ እዮም። እዚ ከምዚ ኢልካ ምቕራብካ ተበሽረና ከለካ ፅቡቅ። Thank you. ብዙሕ ነገር ኢና ንብል ኣምፂና። ሕራይ፣ ኣመስግነካ ተስፋ ጋብር ገንዘቡ፣ የቐንየለይ። የቐንየለይ ዝሓወይ። Thank you, thank you. ሕራይ። ብፀይቲ ሮማ ገብረ መድህን። ሃሎ ሮማ። ሃሎ ሄኖጋ። መርሓባ፣ መርሓባ ሮማ፣ ከመይ ምስኺ? መርሓብቴን ሄኖጋ። كيف حالك؟ شنو أخبارك؟ تمام، تمام، الحمد لله. መርሓባ፣ መርሓባ፣ ፅቡቅ፣ ፅቡቅ፣ ፅቡቅ። نشكر الله. تمام، تمام. እንኳዕ ሓጎሰና ቀዳምነት እሞ ሄኖጋ ማዕረይ። Thank you, thank you. ኣሜን፣ ኣሜን። ኣሕቢሩ። ንመላእ ህዝቢ ኤርትራ። ኣሕቢሩ፣ እወ፣ ኣሕቢሩ። ንመላእ ህዝቢ ኤርትራ እንኳዕ ሓጎሰካ እንዳበልኩ፣ ግን ሓንቲ መተሓሳሰቢት ኣላትኒ ምስዞም ክልተ ሰባት ክቡኻ ዝፀንሑ። ሕራይ። ንሕና ካብታ ባህሊ ናይ ህዝባዊ ግንባር ደይወሰድናያ ኣላ እንተ ደኣ ኢለያ፣ ቁሩብ ትዕግስቲ ጌርና ደይ ምጽናሕ ማለት እዩ። እዞም ሃመማ እዚኦም ኣይትጻረፉ ደኣ ኢሎምና እምበር፣ ዘይገብርዎ፣ ደይሰርሕዎ ንምሕሳው፣ ንምግምጣል ስለ ደይ የሕፍሮም፣ ሕጂ ንሕና ነዚኣ ደይተማሃርናያ ነገር ኣላ። ቁሩብ እንተንጸንሕ ምሓሸ ይመስለኒ። ከምቲ ዝበልዎ ባድመ ናትና ምዃኑ፣ ውዒሉ ሓዲሩ ናትና ምዃኑን ክንረኽቦ ከም ምዃንናን ንፈልጥ ኢና ብዘይ ምጥርጣር። ዋጋ ከፊልናሉ ኢና። እወ ናትና ምዃኑ ንኣምን ኢና። ስለዚ ሕጂ ህውኽ ብምባልና ኣነ ቁሩብ ቂር ትብለኒ ኣላ። ብግዝያዊ ዓወት ዘይምርባጽ፣ ብውድቀት ከኣ ሞራልካ ደይምስባር ዝብል ኣብ ሰውራ ተማሃርናዮ ነገር ስለ ዘሎ፣ ሕጂ ትዕግስቲ ምግባር ምሓሸ ይብል ኣነ። ቁሩብ Thank you. ንጸበዮም። ነመስግነኪ። እዚኦም ዘይገብርዎ ነገር የለን። ሕራይ፣ ኣዚና ነመስግነኪ። Thank you፣ ብጸይቲ ሮማ፣ የቐንየለይ። ኣነ ከማን የመስግነኩም። ሕራይ። እምበዓር እቲ ግዜ እውን ንኸይድ ስለ ዘሎ፣ ሓንቲ ሙዚቃ ቅድሚ ሙዚቃ መዛዘሚ ክገብረልኩም። ሕራይ፣ እንታይ ኣነ ክብለኩም ደልየ፣ ምናልባት እዞም ርእይቶ ክትህቡ ዝጸናሕኩም፣ ንሕና ህዝቢ ኢና። ከም ህዝቢ ነቲ ድብሎ ዘለዉ ሓስዮም ድዮም ሓቆም ዘገድሰና ኣይኮነን። ዓለም ትፈልጦ ግን ፈቲና ከይፈተና ተቐቢልና የለና ኢሎም። እወ፣ ሎሚ ድዩ ክኸውን ጽባሕ ዘገድሰና ኣይኮነን። ነቲ ሕንቅል ሕንቅሊተይ ድብሎ ዝነበሩ ግን ሓሳብ ቀይርና ኣለና ኢሎም በቲ ንዘረባ ኢና ንዛረብ ዘለና። ባድመ ሎሚ ድዮም ክቡና፣ ጽባሕ ድዮም ክቡና፣ ክገድፍዎ ድዮም ኣይገድፍዎን ንውድብ ህዝባዊ ግንባር ምልከት። ድሕሪ ባድመ ምትሓዝ ካልእ ዘሎ ካሕሳን ካልእ ዘሎ ኸኣ ንውድብ ህዝባዊ ግንባር ምልከት። ንሕና ነቲ ዘሎ ኢና ንዛረብ ዘለና፣ ነቲ ሎሚ ዝተባህለ ኢና ንዛረብ ዘለና። ሎሚ ወፂኦም ማለት ድዩ፣ ድሕሪ ጽባሕ ወፂኦም ማለት ድዩ፣ ብድሕሪኡ ዘሎ ካሕሳን ዘይካሕሳን ኣብኡ ኣቲና ንምልከቶም ኣካል የለን። ኣብኡ ኸኣ ኣይኮና ንሕና የሆና ንብል ዘለና። ነቲ ጎቢጥናዮ ዝነበርና መሬት ብዘይሕጋዊ ልኡላዊ መሬት ኤርትራ ምዃኑ ኣሚንናሉ ኢሎም ስለ ዝዛረቡ ዘለዉ፣ ነቲ ዝተዛረብሉ ቃል ኢና ንሕና እንቋዕ በሉ ናብ ዝብቅዓኩም እሞ፣ ንሕና ኸኣ እንቋዕ ከምዚ ኢልኩም ኣሚንኩም ሰጊድኩም ናትና መሬት ምዃኑ ኣመንኩም ኢና ንብል ዘለና። መስርሕ ንመን ምልከት? ነቶም ሓገግቲ ኣካልን ነቶም መራሕቲ ኣካልን እዩ ዝምልከት። ስለዚ ብዙሕ ከምዚ ንሕና ንዛረቦ ዘለና ወዲእና ኢና፣ ሰላም ደሊና፣ ኢትዮጵያ ተቐቢላ እያ፣ መሬትና ሒዝናዮ፣ ገለ መለ ከምኡ ዝበሃል ኣይኮነን። ከምኡ ኣይበልናን ንሕና፣ ከምኡ ኸ ኣይኮነን መልእኽትና፣ ክንፈልጦ ንጹር ክኾነልና ማለት እዩ። ንሕና ንብል ዘለና ዮሃና ሕጂ እውን ደጊምና ደጋጊምና ነቲ ካብ መሬትና ጎቢጦሞ ዝነበሩ ሽምግልነት እምበር ከምኡ ኣይበልናን ዝብሉ ነበሩ። ሕጂ ግን ልኡላዊ መሬት ኤርትራ ምዃኑ በቲ ናይ ኣልጀርስ ሕጊ ተቐቢልናዮ ኣለና እዮም ኢሎም። ሕቶን ርእይቶን ንመን ምልከት? ነቲ መሪሕ ውድብ ህዝባዊ ግንባር። ንሕና ግን ነዚ ዝብልዎ ዘለዉ ቃል ግን እንቋዕ ሓጎሰካ ክንብል ከለና ሎሚ ወፂኦም ማለት ኣይኮነን፣ ድሕሪ ፅባሕ ወፂኦም ማለት ኣይኮነን። ናትና ምዃኑ ኩሉ ሻዕ ሕጉሳት ኢና፣ ግን ከፊልናሉ ኢና። ነቲ ድኸፈልናሉ ግን ብህይወት ከለዉ እቶም ዓበይቲ፣ ንሕና ከዓ ብንኣሽቱ ከለና ነቲ ኣብ ምልማዕ ንባድመ ወይ ካብ ህንፀት ንባድመ ክብሎ ዝፀናሕኩም ዝብፃይና፣ ገና ጉዕዞ ኣለኒ። ንዕኡ ከዓ ክነተግብር ንሕና ህርፋን ድልየት ስለ ዘለና ኢና ንዛረብ ዘለና እምበር ወያነ ፈትዩ ከይፈተወ ሓንቲ መዓልቲ በፍንጮ ክወፅእ ምዃኑ ቀደም ንፈልጥ፣ ሕጂ እውን ንፈልጥ፣ ሎሚ ይወፅእ ድሕሪ ፅባሕ ክወፅእ ምዃኑ ከዓ ንፈልጥ ኢና። ስለዚ ክንወፅእ ኢና ምባሎም ወፂኦም ኢልና ኣይኮንናን ንሕጎስ ዘለና። ክወፁ ምዃኖም ግን ባዕሎም ይዛረቡ ኣለዉ። መዓስ ብዘየገድስ ከም ዝወፁ ከዓ ንዕኦም ቀደም ተሓቢርዎም እዩ። ናትና እዩ፣ ልኡላዊ መሬትና እዩ፣ ኣይንሸማገልን፣ ሕጊ ኣሎ። በታ ጣውላ ዝፈረድናዮ ንኸይድ። ሎሚ ፅባሕ፣ ሎሚ ፅባሕ፣ ኣብ መጨረሻ ግን እቲ ሕጊ መንግስቲ ኤርትራ ግን ስዒሩ ከም ዝሰዓረ ከዓ ባዕሎም ይዛረቡ ኣለዉ ማለት እዩ። ስለዚ ነዚ ኢና ንሕና ዮሃና ንብለሉ ዘለና። ተወዲኡ ማለት ኢልና ግን ኣይሳዕሳዕናን ማለት እዩ። ስለዚ ተወዲኡ ኢልና ኣይኮንናን። ነቲ ዝበልዎ ግን ግብራዊ ክንገብሮ ኢና ኢሎም ባዕሎም ይጎስዑ ስለ ዘለዉ ተገበርዎ ንዕኦም ሕሾም፣ ኣይገበርዎምን እውን ንዕኦም እዩ። ንዕኦም እዩ ዝፅግሞም። ንሕና ኣይፅግመናን ማለት ኣይኮነን። ከምኦም ገይሩ ግን ኣይፅግመናን እዩ። ሰራቂ ኩሉ ግዜ ሸለብ ገለብ ክብል ሓድር። ኣብ ደይ ገዝኡ ዝኣተወ ሰራቂ ደቂሱ ይሓድር፣ ዋላ መፍትሒ ዝዓፀወ ወርቂ ዋና ክመፆ እዩ። ኣብ ባድመ ዝተሃንፀ ገዛ የለን፣ ኣብ ዛላምበሳ ዝተሃንፀ ገዛ የለን። ኩሉ እዚ መሬት ኤርትራ ምዃኑ ስለ ዝፈልጦ ብኣግዶ ገይሮም እዮም ዝነብሩ ዘለዉ ስጋዕ ሕጂ። ስለዚ ዘይናቶም ምዃኖም ፈልጡ እዮም። ስለዚ ናትና ምዃኑ ካብ ቀደም ሸለብ ገለብሉ እንተወፁ ንዖም ሕሾም፣ እንተዘይወፁ ግን ክንወፅእ ኢና ንሕና ተቐቢልና ኢልና ምባል ንሕና ምሕጓስና እውን ግቡእናን ሓላፍነትናን እዩ። ከም ናይ ሶሻል ሚድያ ኣመሓላለፍቲ ናይ ሓጎስ ይኹን ወይ ከዓ ናይ ዝኾነ ነገር ውዳበ ከዓ ግቡእናን ሓላፍነትናን እዩ። ነቲ ንመንግስቲ ዝገብሮ ዘሎ ሕቶ ትብልዎ ዘለኹም ተሃዊኩም ገለ ንሕና ኣይሸምግልና ኣይፈረምና ተቐቢልና ኢና ካሕሳ ኣይንደልን ኢና ኣይበልናን። ስለዚ ኣብ ከምኡ ከዓ ብዙሕ ክብድ ዝበለ እንተዘይሓሰብና ተመራፂ ይኸውን። ስለዚ ሕጂ እውን ደጊመ ደጋጊመ ሰኸፍ ደይብለኒ ዮሃና እንቋዕ ናብ ዝብቅዓና፣ እንቋዕ ከዓ ከምዚ ኣምሰለና። እሶም ፀላእትና እዮም ኣብ እግርና ክሰግዱ እምበር ክንሰግድ ሓሲብና ኣይንፈልጥን። እወ ሰጊድና ኢና ብዝብል ቃል ከዓ ናቶም ሰሚዕና በቲ ቃል ዝተመሓላለፈ ከዓ ንሕና ሓጎስና ክንገልፀሉ ምሸት እየ ኢና ንብል። ስለዚ እዚ እዩ ካልእ ትርጉም ዘለዎ ኣብቲ ውሽጢ ንምንታይ ቃሊሕኩሞ ንምንታይ ገለ ግን ንሕና ናፃ ዝበልና የለ ዝተሰጎተ 90,000 ህዝብና ክንደይ ሚልዮናት ገዲፉ ዝመፀ ኣሎ። እሱ ካሕሳ ንኮሚሽን ኣሎ። ኮሚሽን ካሕሳ ስለ ዝምልከቶ ንዑ ከዓ መንግስቲ ኣካል ሒዞሞ ስለ ዘሎ ኣብ ናይ መንግስቲ ኣትና ኣይንፈርድን ኢናን። ነቲ ቅርፂ መሬትና መዓስ ክወሃብ ንኣቲ ምምልካት ዶብ መዓስ እዩ እሱ ንመንግስቲ ኤርትራ እዩ ዝምልከቶ። ነቲ ጥብ ዝበሎ ደምና ግን መሬትና ንብለሉ ግን ወይ ናትናኒ ንገድፈልኩም ኣለና ምባሎም ሎሚ ድዮም ክገድፎ ፅባሕ እዚ ኢና ናይ ዮሃና መልእኽቲ ነመሓላልፍ ዘለና ንፁር ክኾነልና። ኣብቲ ካልእ ከምዚ ድብለኩም ዘለኹ ከምዚ ዘሎ ተሃዊኽና እዚ ገለ ገለ ዝበሃል ዘሎ ንሕና ዝተሃወኽናሉ ምኽንያት ነቲ ድበልዎ ኣብ ሶሻል ሚድያ ደመሓላልፎ ንሕና ከዓ ነመሓላልፎ ኣለና። ስለዚ ዮሃና ምባልና ደሰክፍ ነገር የብልናን፣ ድሕጉስ እምበር ደግህውን የብልናን። ናይ ኮሚሽንን ካሕሳን መንግስቲ ኤርትራ ባዕሉ ሒዝዎ ኣሎ። ነዚ ህዝቢ ግን መሬቱ ተገቢጡ ክሳብ ሕጂ ኣብ ዕጣይ ምጣጣይ ዝነበረ መንግስቲ ትግራይ እወ መሬትና ከም ዘይኮነ ኣሚኑ መንግስትና ዝዛረብ ኣሎ ብሉ ኣለዉ። ተዛሪብና ከዓ ካብታ ደለኻያ ቦታ ቀንጢጥካ ምውፃእ እተን ምምልካት ዶባት ከዓ ነቶም ዝምልከቶም ኮሚሽን ምምልካት ዶብ ከዓ ንዖም ምልከት ማለት እዩ። ስለዚ እዚኣ ብሕፅር ዝበለት ከም ክብድ ዝበለ ጌርኩም ኣይትውሰድዎ፣ ብኸምኡ ከዓ ኣይትረድእዎ። ስለዚ እዚኣ ትመስል እታ ናትና መልእኽቲ ብውልቂ ናተይ ብፍላይ መልእኽተይ እዚኣ እያ። ሓጎሰይ ዝገልፀላ ከዓ እዚኣ እያ ማለት እዩ። ስለዚ እዚ ወደሓንኩም በዚ ሎሚ ምሸት ዘምሰናዮ ናይ ሓጎስ ምሸት ወይ ናይ ዮሃና ምሸት ኩሉ ህዝቢ ኤርትራ ኣብ ዘለዎ ክሕጎስ ግድን እዩ። እቲ ካልእ ክብድ ዝበለ ግን ንመንግስትና እዩ ዝምልከት። መንግስቲ ኤርትራ መንግስቲ ኤርትራ እዩ። መንግስቲ ኤርትራ ብልሂ እዩ። መንግስቲ ኤርትራ ሃዋርያ እዩ። መንግስቲ ኤርትራ ንነዊሕ ዝጥምት፣ መንግስቲ ኤርትራ ሓያል ስነ ኣእምራዊ ኣብ ልዕሊ ህዝቢ ኤርትራ ፖላሶ ዝሰርሐ መንግስቲ እዩ። ንዑ ኣሚንካ ንዑ ልእካ ካቕሳነት ጥንቅልዕት ምድቃስ እዩ። ሳላ ንዑ ዳኣመና ኣብ መትከሎም ስለ ዝፀናዕና ከዓ ሕጂ እውን ደጊምና ደጋጊምና ዮሃና ዮሃና እንቋዕ ኣብቅዓና። እቶም ፀላእትና ኣብ እግርና ሰጊዶም ንገድፈልኩም ኣለና እንቋዕ በሉና። ሎሚ ድዮም ክገድፍዎ ፅባሕ ንዕኦም ይምልከት። ስለዚ እቲኣ ኮይና እቲኣ ኮይና ግን እታ ግዜ ኣኺላ እያ። እዛ ሶሻል ሚድያ ኣብ ዝሓፀረ ግዜ ድያ ኣብ ዝነውሐ ግዜ ግን ኣብታ ድበልኩም ከይደ ከመሓላልፍ እየ። ስለዚ ሽዑ የራኽበና። ስጋብ ሽዑ ማይክ ዘይቋርፅ ነጊረኩም እየ። ሽዑ ግን ማይክ ትቋረፅ ትኸውን ማለት እዩ። ስለዚ ኣዝየ የመስግነኩም በዚ ሎሚ ምሸት ደምሰናያ። ደጊመ ደጋጊመ ግን ዮሃና ዮሃና ሕጂ እውን ሓንቲ ሙዚቃ ገይረ ከፋነወኩም እየ ማለት እዩ። እቶም ትድውሉ ዘለኹም ሕጂ ምድዋል ኣይፍቀድን እዩ። ምድዋል የለን፣ ምቕባል ከዓ የለን። ከምቶም ደወልኩም ግን ንኩላኹም ኣዝየ የመስግነኩም። እቶም ደይደወልኩም እውን ርእይቶኹም ወይ ዮሃና መልእኽትኩም ከዓ ንኻልእ ግዜ ብስም ኩሎም ተመሓላሊፉ ኣሎ ማለት እዩ። ኣራይ ኦኬ። ዝኾነ ሰብ ግን ክድውል የብሉን ሕጂ። ደዊልኩም ኣይቅበልን እየ ማለት እዩ። ኦኬ። ስለዚ ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ ማሕለኻን ዓለቑን፣ በቲኽናዮ ማሕንቖን ሸረኽን። በርሃው ኢሉ ደጊም እንታይ ተሪፉ? ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። ሕቡእን ግሁድን ዘይቅዱስ ተጽዕኖ፣ ሕብሩ ዝቀያየር ረቂቕ ተሻምኖ፣ ኣብ ቅድሚ ርዝነትና ሚዛን ግጭት ኮይኑ፣ ከም ግመ ወጋሕታ ሃፉ በኒኑ፣ በርሃው ኢሉ ደጊም እንታይ ተሪፉ፣ ድርኩኺት በጺሕና። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘመኑ። ደስ ደስ ይበለና ሰናይ ዘመኑ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። እዛ መሬት ሕድሪ፣ እዛ መሬት ማሕላ፣ ካብታት ናብታት ወሰና ማእከላ፣ ምድረ ገነት ኮይና ክትውራዕ ኩላ፣ ማዕረ ክንቋደሶ ረከብሲ ምድራ። በርሃው ኢሉ ደጊም እንታይ ተሪፉ፣ ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ዲጋታት መሊኡ፣ ረኣይዋ ናጻነት ደሚዑ፣ ረኣይዋ ፀሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ስጋ መር ክድርብ፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ምጣትን፣ ረኣይዎ ሰዓት ሓርኮትኮትን። ሳላ ዝወነና ቀረታን ብዓቕሊ፣ ሳላ ዝሰመርና ኣብ ጸገማዊ ወጥሪ፣ ኣብ ጸገማዊ ወጥሪ። ብርሃው ኢሉ ዕማም ተጻፊፉ፣ ብርሃው ኢሉ ባይታ ተነጺፉ። ጽሙን ይቕድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ረኣይዋ ህርመት ሓደ ልቢ፣ ረኣይዋ ዝፈጠሮ ሓይሊ፣ ረኣይዋ ዲጋታት መሊኡ፣ ረኣይዋ ኣጻምእ ለሚዑ፣ ረኣይዋ ፀሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ስጋ መር ክድርብ፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕርን ሓርኮትኮትን። ሳላ ዝወነና ቀረታን ብዓቕሊ፣ ሳላ ዝሰመርና ኣብ ጸገማዊ ወጥሪ፣ ኣብ ጸገማዊ ወጥሪ። ብርሃው ኢሉ ዕማም ተጻፊፉ፣ ብርሃው ኢሉ ባይታ ተነጺፉ። ጽሙን ይቕድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ጽሙን ይቕድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ናይ መወዳእታ በዚኣ ክፋንወኩም እየ። ከምቲ ልሙድ ንብሎ ኩሉ ግዜ እዚ መደብና መደብ ደቂ ሓደ ልቢ መዛዘሚ መደብ ኣለና። ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖምካ ሞሳን ሓበንን ንሰማዓዮም እንዳበልና መደብና መደብ ደቂ ሓደ ልቢ በዚ ፕሮግራምና ክንዓጹ ኢና። ሕራይ እምበኣር ለንቀነ ቅንያት ስለ ዝኾነ ቅንያት ናይ ምንታይ እዩ ካልእ መደብ ኣይክህልወናን እዩ። ካብ ጽባሕ ጀሚርና ኩሉ ግዜ እቲ ንገብሮ ወይ ንዛረቦ ኩነታት ወይ ከዓ ስድራ ሰማዕታትን መዓልቲ ሰማዕታትን ኢና ክንዘራረብ ክንቅኒ። ስለዚ እስከ ኣብ ካልእ ቀጻሊ መደብ ዘራኽበና ንሎሚ ሰሰናዩ ልዋም ለይቲ የሕድረና። የቐንየልና ዮሃና፣ እንቋዕ ኸዓ ሓገሰና። መሪርኩም ሓቅነት ንሳዕሪ ስተይዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ዋሓጥዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ዋሓጥዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ኦኬ። ንፈርታ ዓንዘራ፣ ንፈርታ ዓንዘራ፣ ዞም ብዙሓት ኣትማን ኣቃጸሎም ኮብራ፣ ኣላዩ ዝነቆ ንህዝቢ ኤሪትራ፣ ኮብራ ንህዝቢ ኤሪትራ። ኣታቶም ትድውሉ ዘለኹም እንታይ ክንደይ ትርብሽ ኢኹም? ምቕባል የለን እንተኢለኩም ምቕባል የለን። መጸኩም ኮብራ፣ እካሎ ጎመራ፣ በልሕ ጭማራ፣ ዋርሳይ ጎመራ። ኣለሊ፣ ኤርትራ ዝጨመቅኩ የዕሪ፣ በሊልካ ሓቅነት ንሳዕሪ፣ ስተዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ዋሓጥዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ፣ ኣበይ። ቋሓምዎ። ምድሪ እንተንደቕደቐ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናዞር ተመጸ፣ ዳይናዞር ተመጸ። ኣሎ ጌና ህዝቢ ጽኑዕ ዝረገጸ፣ ዋልታ ሓድነትና ዘይስበር ዘይቅጸል፣ ዘይስበር ዘይቅጸል። ኣሎ ቃለ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ፣ ካብ ኣኽራን ዝወጸ። ጎመራ። ብናይ ግርሒ ሰበብ ናይ ትካቦ እንጀራ ምጽዋት እናበልዐት ኣንዳ ሓንገር ፋራ ሰማይ ንኸትሕልፈት ትመጣጠር ጭፍራ ካብ ሙሉእ ወጻኢ ኣብ ህዋሁ ዕደራ ካብ ፍርዲ ቤት ዓለም ክትሃድም ባሕቢራ ዕሽነት ናይ ደርሆስ ንዕቀት ንኣሞራ። ሃሎ። እንታይ ደኣ ኮንካ? ሃሎ፣ ኣብ መደብና ምውዳእ ኢኺ ደዊልኪ ዶክተር ዘሪና፣ ሕራይ? ሶሪ። ሄሎ። መስመር ተቖሪጹ ኣሎ። መጻኩም ኮብራ እከኣሎ ጎመራ። ብትምክሕትን ብድዐ ብትዕቢት ሰኺረ ዓርክኹም በለት ዝራይ ጨሚረ ሳሬት ሓሪቐቶ ንሕንዲ ኣሲረ ንህቢ ከሚልዎ ንፈታሕ እንዝራ እቶም ብዙሓት ኣትማን ኣቃፀሮም ከውረ ሃላይ ዝርዕቆ ንክብሪ ኤሪትራ። መፀኩም ኮብራ ንካሮ ኣውራ በሊሕ ጨማራ ዋርሳይ ጎመራ። ምድሪ እንተንቀጥቀጠ እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ ኣሎ ጅግና ህዝቢ ፆማዕ ዝረገፀ ዋልታ ሓድነትና ዘይስበር ዘይቅፀ ኣሎ ካሎ ዋርሳይ እምባ ዝፈለፀ እሳተ ጎመራ ካብ ኣኽራን ዝወፀ ጎመራ ኮብራ ጎመራ ወፀኩም ኮብራ።